بلالخو شغل طرايات ترف هاللويا ود معغرغر بيني ترفي لي الله بشي يسوع كرسوس غويتاي نغسين تاغين تقول ليقا نسخاغين تقول ليقا سلا غلغلتي بشي يسوع كرسوس جبو معكنا مملا الله هاللويا غويم كغلغل خبابا لبم كفيتم كغوي بابي معري ازدين ودي ازدين غالي ازدين حداري كايبلو ندحريت غصم كاي بوتاتو بشي يسوع كرسوس يملا الله مبلا الله خبدت سمعن بابا انا بخركم مالكو نابخركم مالكو ودم قال بشي يسوع كرسوس غويتاين املاخين هاللويا ابوتم تصوع خيم ابا اتم تصوع خيم تم دحر خيم بابا هاللويا نبزحات كخونو دصمئ دسبلن اباي مصاقبلو دصمئ زبلن اباي مصاقبلو نبزحات ارعايا كخونو يوصو اي تحزن قنا يوصو هاللويا يوصو والدنا وداتنا بشي يسوع استيرات خنالنا ديوراتات خنالنا بيسوع كرسوس هاللويا داويتات خنولنا دقنا بشي يسوع كرسوس غويتاين املاخ يوصو دقنا بدم يسوع كرسوس هاللويا صلاه ديتاتنا ردينا يبلو صلاه ديتاتنا ردينا يبلو صلاه عباي اوصيني يبلو بابا تمسجن እግዚአብሔር አምላኸይ ሃሌሉያ ንቆል ዓስታ መገድር እዮም ኻባ አየላ ግስኒል ከባባ ስለ ህፃናተይና በኸንጽየም ኣለኹ ስለ ሓራሳተይ ስለ ጥንሳተይ አበኸንጽየን ኣለኹ በሺ ኢየሱስ ክርስቶስ ሃሌሉያ ብሩኽ መንፈስ ቅዱስ የማነይቲ ኢትካብረለን በኢየሱስ ክርስቶስ ንጠባው ርእ ባባ ማዕረይ ንጥንሳት ርእ ንጥሚያት ርእ ባባ ማዕረይ ሃሌሉያ ባባ መስግረካ ኣለኹ ስለ ሃገረይ መስግረካ ኣለኹ ስለዛ ጽብቕቲ ሃገረይ መስግረካ ኣለኹ ስለዛ ምጭውታ ሃገረይ ጽውዕ ወኢለያ ደይ ጸግበላ ባባ خمسة اللقو نبا خمسة اللقو سلوبتا سلديتات قد لك بابا مع كنن ملألن مع كنن قفئن ملألن مع كنن قفئن ملألن بيسوس كرسوس هاللويا بعد بيتهن مسئين تاي كقرب أي بلا ودن مسئين تاي كقرب أي بلا قاشا مسئين تاي كقرب أي بلا بيسوس كرسوس بيتاين أملاقين هو قاشا سلام قاشا برهان مقبال بشي بيسوس كرسوس بحر نها قري ما بابا مسقنا كاللقو أبوي مسقنا كاللقو بابا مسقنا كاللقو وشاتين حلف مقرصميتين حلف بيسوس كرسوس بيتاين أملاقين هاللويا بابا تخل اللي خبشي بيسوس كرسوس هاللويا تني أملاق سب إلياس هاللويا سنكت قبل إنك بلا خلص نزيئين بلعي أنا نودي نخموت زين حيدة حرج زين حيدة زيتن زين كلتا انشيتن يا خمسين بدحري يجين أنا نودي دبل عسل زي بليك موتي هابنمو هاللويا أنا عم مقدم هابن مسبلا هاللويا إيش لا صلا تعززت إيش لا صلا حراي دبلت كأقويتا كل حراي غير الله بابا تبسج كاب جزاء أخي ويسأت هاللويا نعم تتقوي بيتا تبلي بشي بيسوس كرسوس نع أخوي ناس نقورا بتها نبرخت كوينا نبرخت كبرنا قويتا نبرخت كنكون بابا معر أرأي كنكون قويتا إن أملاقي أرأي كنكون بشي بيسوس كرسوس قويتا إنه قصينا مسجنا كالخو إذا هاجري نبرخت خذ هاجري بيسوس كرسوس دلوقت مقل دلوقت تقبلت جاشة أما تقبلت جاشة أتخون اللي حجي تخون اللي بشي بيسوس كرسوس اللي زبارك اللي هاجري مسجنا كالخو كاب كل تسعراري كاب كل إذا دوات أو صت سلزبر كبابا مسجنا كالخو ما إنه ما يحلو دس خالي خيا خبابا قارد خون كلان دي خانزا مدري قارد خون كلان دي خبابا تمسجنا كالخو حلا وعيت دك سيد تقصني قمة تمسجن تبارك من فس قدس معرفي تاجا إيش الكاي خبابا ترستخد كوني الكاي خبابا بربعت ما أزنت تباركت هاجري كنا بابا ونسبلنا بابا إذا نسمعي نسبلنا بابا تمسجن كما ما أنا أما أنا قدرنا قويتين نقصينا هاللويا ولدن ولادن كتتحقق فنا قويتين أملاقين ولدن ولادن كتتحقق فنا قويتين أملاقين كلنا نفقتنا مسدقنا كلنا نفقتنا مسحواتنا كتتحقق فنا يسوس ود أملاق مسجنا كالخو هاللويا سلا غراب تهاجري سلا تجراي بشي بيسوس دنجز ألن أبا معري رهرهالن دنجز ألن رهرهالن بشي بيسوس رهرهالن روح لبلكا دنجز لبلكا لقاس إيدان لك بابا هيبكا زي وداكا ميعدكا زي حللك بابا مسخط سماي كفتلن بابا أيكونن تسجيبهم أيكونن تأميم تسجيبهم كان قادا بابا قبل ما أدحنهم قبل ما نوصايهم قبل ما ندحنهم بشي بيسوس كرسوس قويتاين أملاخين قد لك ندات أميات أتو قويتاين قصين هاللويا نزان هاجرات أفريقيا نزان هاجرات إيروبا رأيين بابا رأيين إتكاسدت أبلو نسألين
ኢትካ ስለ ጸጥ ብለን ጸላኢ ንጸላኢትካ ጸጥ ብለ ብሽም ኢየሱስ ክርስቶስ ጎይታ እዩ ኣምላኸ ተመስገን ሰላመይ ሂበኩም ሰላመይ ሓዲገልኩም በለና ባባ ሰላመይ ሂበኩም ሰላመይ ሓዲገልኩም በለና ባባ ኢትካ ጥዕምቲ ኢትካ ተዓርቀና ኢትካ ዓራቂት ጎይታ እዩ ንጉሰይ ትኽእለለኻ ሞ ተመስገን እግዚኣብሔር ኣምላኸ የመስግነካ ኣለኹ ተመስገን እግዚኣብሔር ኣምላኸ የመስግነካ ኣለኹ ባባ ጽቡቕ ምግባር ልማድካ ሰናይ ምግባር ልማድካ ስለ ምሕረትካ ስለ ረድኤትካ ስለ ሓደ ወድኻ ናይ ዘለዓለም ሂወት ይብካ ናይ ኸመ ተመስገን ስለ ባርያኻ ሃሌሉያ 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 ስለ ኣቦስትል ንግስቲ ጎይታ የሱስ ጸጋ ይብዝሓላ ካብ ዘላቶ ለበል ትውፃእ ኣይትትከም ኣይትተሓለል በኢየሱስ ክርስቶስ ሓጎስ ኹና ቤታ በረኸት ኹና ቤታ እልልታ ይኹና ቤታ ብሽም ኢየሱስ ክርስቶስ ጎይታ ኢን ኣምላኸይን እቲ ንዓኣ ተባህለላ ሰናይ እቲ ንዓኣ ተባህለላ ማና እቲ ንዓኣ ተባህለላ በረኸት ብሽም ኢየሱስ ክርስቶስ ጎይታ ኢን ኣምላኸይ ብኢትካ ምፃእያ ባባ ብኢትካ ይጥዖም ኢትካ ይጥዖም ባባ ተስጋ ብሕጂ ኢትካ ትጽበደላ ሃሌሉያ ካብ መጀመርታ ስጋዕ መወዳእታ የማነይቲ ኢትካ ዘርጋሓላ ዝበልካዮ ከም ትፍፅማ ቤታ የኣምነካየ እቲ ድበልካዮ ከም ትፍፅመላ ኣምላኸ የኣምነካየ ኩሉ ካባኻን በኣኻን ስለዝኾነ ጎይታ መስግነካ ኣለኹ ስለ ሂወተይ ከዓ ባባ ኣባኻ ረከባ ኣለኹ ሂወተይ ይኹን ሂወት ደቀይ ናባኻ ረከባ ኣለኹ ብሽም ኢየሱስ ክርስቶስ ለይትና ይባረኽ መዓልትና ይባረኽ ሰብ ለይትና ይባረኽ ሰብ መዓልትካ መዓልትና ይባረኽ ባባ ተመስገን ኣካላትና ካብ ፅፍሪ እግርና ስጋዕ ጨጉር እስና በደም ኢየሱስ ንሽፈና ኣለና በጀካ ክርስቶስ ወዲ ኣምላኽ ማንም ካይውነንና በጀካ ክርስቶስ ወዲ ኣምላኽ ማንም ካይልእኸና ቤትና ኹን ውልድና ኹን ዓልየትና ኹን የማነይቲ ኢድ ክርስቶስ በር ማንም ካይትንክፈና ጎይታ ኢድ ጓና ስለዝኣሰርካ ተመስገን ኢድ ተበላፃይ ስለዝኣሰርካ ተመስገን ብሽም ኢየሱስ ክርስቶስ ጎይታ እዩ ንጉሰይ ተባረኽ መንፈስ ቅዱስ ስለ ምሕረትካ ስለ ረድኤትካ ስለ ሓደ ወድኻ ናይ ዘለዓለም ሂወት ይብካና ኢኻ ሞ ተመስገን ብስምካ ብስም ተኽብሮ ወድኻ ኢየሱስ ክርስቶስ ጎይታ እዩ ኣሜን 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 ተባረኻ ንዓኻትክን ንመንፈስ ቅዱስን ሂበክና ኣለኹ ደቆበይ ማዕረይ ንበረኸት ኩናለይ ተባረኻ አሜን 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 ጎይታ የሱስ ብርኸት ብልክን ኣምላኽ ሰብ ተባረኺ ጎይታ ባረኽ ክለት ኦጉ ማዓረይ የብዝሓልኪ ብርክቲ እኺ ኣሜን መመልሹ ፀጋ ከብዝሓዮ እግዚአብሔር ኣሜን ዝሃበና ሓፍቲ ንበረኸት ኩኒ ተባረኺ አሜን ማሚ ማዕረይ ተባረኺ እግዚአብሔር ባረክን ጸጋ ይብዛሓልኪ ለፍትሽ ትባረክ ክርስቲያስ ኣሜን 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 ኤልሳሓብተይ ብርኽቲ ተባረኺ ዝያደ ተባረኺ ጥዑም ዘለኹ ይባረክ ኣሜን ኣሜን ንበረኸት ኩንለይ ዝያደይ ጎይታ ብሩክ ኦጉ የብዝሓልክን ገነትን ተባረኻ ንገነትን ንግስትን ዝፅልየልክን እየ ቃል ኣምላክ ንማህሪና እሺ ስለዚ ጎይታ ግዜ ከይድሎ ማለት ሰዓት ሓደ ኮይኑ ዋሲ ለኮ እግዚአብሔር ገነት ተይክብረልክ ተባረኺ ከም ይቀኒኺ እግዚአብሔር ይመስገን እግረ ጠጠው ተበልኩ ንኣምላኽ ሰብ ቀጥቀጥቀጥ ብል በቃ ወድቕ ደሊ ይሓብጥካ ኣብቲ ታሕቲ ከምዚ ማይ ይምዖ እንደገና ከዓ ሃንደበት መፅእ ከምዚ ኣለርጂክ ነገር ዓይኒ ሽፍን ነብሎ እግዚአብሔር ሰናይ ኣምላኽና ተመስገን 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 ክብሪ ክብሪ ንኣምላኽ ሰማይ ምድሪ ክብሪ ጎይታ ባርክን ንዕይ ባርከና ሰዓትክን ከብለና ግዜኽን ምስ ኣምላኽ ተሕልፋ ከምዚገርክን ብሩኽ እግዚኣብሔር ኣምላኽ ባርክን ስምክን ደስተ ኣማማ ተባረኺ ተባረኺ ሰምዓ ኣለኹ እንዶ ኣሜን ማሚ ተባረኺ እንታይ ኣሎ ትብልና ዝጠቢ ኣሎ እግዚአብሔር ተመስገን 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 ክብሪ ክብሪ ንኣምላኽ ሰማይ ምድሪ ክብሪ ክብሪ ንጎይታ ኢየሱስ ክብሪ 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 ንኣምላኽ ሰማይ ምድሪ ሃሌሉያ ገነት ባዕረይ ጎይታ ክልተ ነገር ክገብረልክ እዩ ኣሜን ኣብ ማዓንጣ ክዘሎ ሕማም ክፈውሶ እዩ ሕማን ንላህ ዋዕለ ክዘኪርዎ በለ ጎይታ ሃሌሉያ ኣብ ማዓንጣ ክዘሎ ሕማም ክንቀልዩ እግዚኣብሔር እውን ሓንተዎ ክልተ ኣንስቲ ማዓንጠን ዝሕመም ኣለዋ ኢሉ ነይሩ እዩ ሃሌሉያ ረባጋረባረባረባረባረባረባ ዘወሰ እግርኺ ራዕራዕ ዘብለክ ዘሎ ኣይትፍርሒ እሱ ክፍወስ እዩ ነርብታት ክደይኮነ ዓፃፅምትኺ በኢየሱስ ስም ይፈወስ ሃሌሉያ ሃሌሉያ ጥቕዒ ስጋ ክትበልዕ ትኽእል ኢኺ ኢሉ ኩሎ ጎይታ
طوعي سጋ ማለት ባዕልኻትኩም ዝሓረትኩሞ ኮይኑ هو ወይ الله ወዝኒ أوردر في كبريقة እሙን ዝኾነ ነገር ከዓ እዞም ኣለዉ ከዓ ዝፍለጡ ትገዝኣሎም ሓበሻ ድዮም ወላ ካልእ ጥዑይ ስጋ ብልዒ ልክሎ ፅሩይ ማለት እዩ እግዚኣብሔር ኣምላኽ ተመስገነ ይኹን ኣብ ነርብታት ክደሎ ሕማም ክፍውሰኪ እዩ ማዕንጣኹም ክፍውሰኪ እዩ ምግቢ ስርናይ ክትበልዒ ትኽእልን ኢኺ ዝበልክዮ ነገር ኣሎ ويبلعن እ أيبلعن እምበር እዚ ድግምቲ እዚ ፈሪሱ آمين ስርናይ ከይትበልዒ ዝገብረኪ ኦቱስ ክትበልዒ ከም ዝግባእ ክትፈልጢ ኢኺ ኦቱስ ክትበልዒ ትኽእሊ ኢኺ ኢልክሎ ጎይታ آمين ኩሉ ዓይነት እኽሊ ደይክሰማምዓኪ ይክእልን እዩ እግዚኣብሔር ዝፈጠሮ ናይ ድንቂ ኣምላኽ እዩ እግዚኣብሔር ፈዋሲ እዩ ሃሌሉያ آمين ራባ ጋራዶ ዘረባ ኩሉ آمين እኽሊ ሕማቅ ክኸውን ኣይክእልን እዩ ገሊኡ أيوة ደይክሰማምዓካ ክእልን እዩ حقي ዝተወሰነ ከዓ ክኸውን ይኽእል እዩ ከምዚ ገደብ ኣይትግበሪ ምግብታት እዚ ይሰማምዓንን እዩ ገለመለ ኣይትበሊ በቃ ምግቢ ብልዕዮ ኩሉ ነገር እናተይ ቅዱስ ይልክሎ ጎይታ شيء ካብ ደይ ምብላዕ ዝመፀኪ ሕማማት ኣሎ هو ሃሌሉያ لوي لوي ሃሌሉያ لنفسي ሃሌሉያ ሃሌሉያ ኢየሱስ ጎይታ እዩ آمين ቅብአ ደለዎ ከማል ኣይትበልዕ ዲያምሽ أيبلعني ولا زيتيناتي فلي ساتم بالله ينبلع ጠስሚ ከይትበልዕ ዲያ أيبلعني እዎ ቅብእ ከዓ ከይትበልዕ ዝክልክለክ የለን ይልክሎ ጎይታ أيبلعني آمين آمين እዋ ማለት በላንስ ምግቢ ክትረክበ ትኽእል ኢኺ ብኣምላኽ ተኮይኑ ኣካላት ክሰማምዑ ይልክሎ ጎይታ آمين آمين ሃሌሉያ ረባ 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 ብዙሕ ነገር ኣሎ ባዕለ ከይትበልዕ ትኽልከልዮ هو ምግቢ ኩሉ ብልዒ ስፔሲፊክ ካለ ከዓ ስጋ ምጋ ኣይትብልዕ ዝብል ኣይኮንኩን ኣነ ይልክሎ ስጋ ደርሆ ትበልዒ ኢኺ ስጋ ደርሆ ከዓ ፅቡቅ እዩ ግና ከምቲ ስጋ በጊዕ ኣይኮነን ይልክሎ هو حق እግር ለመለበልዕ ሃሌሉያ ረገለ በረበረበረበረበ ዶረጠስ ረበረባ ዶሮዶረስ ኢየሱስ ጎይታ እዩ ኢየሱስ ኩሉ እጋር ክረድረድ ዝብለኪ ካብቲ እኹል ቪታሚን ዘይምርካብ ዓቕሚ እንዳሰዓንኪ ትኸድ ኣለኺ هو ብጣዕሚ ምግቢ ብልዒ ዕረፊ ኣእምሮኸ ዕርፍዮ ደቅሲ ኣዕርፊ ማለት ሬስት ናይ ሰላም ማለት ኣብ ውሽጢ ክሲ ዕርፍ ትኽህልዎ ኣለዎ ሓቂ ከይትዕርፊ ዝዋግኣኪ መንፈስ ይኺት ኩነታት ከዓ ኣይትረኣይ እግዚኣብሔር ዓብይ እዩ ኣሜን ንባልክ ክባርኻ እየ ጥንቆላ ኣሜን መተት ኣባኺ ይሰርሕን እዩ ከም ኣሜን ሓያል እግዚኣብሔር ተዋጊ እዩ ኣሜን ምግቢ ከይትበልዒ ኢሉ ዝዋግኣኪ መንፈስ ዘይኮነ ለሚት ክለኽ እዚ ኣይሰማምዓንን እዩ ዝብል ስለዚ እዚታት ግደፍ የድ ክሎ ጎይታ ጥዑይ ምግቢ ሰሪሕኪ ባዕልኺ ብልዒ ኢልክሎ ጎይታ ሃሌሉያ ረባረባረባ ዝኾነ ነገር ክትበልዕ ትኽእል እየ ሓርጭ እውን ኩሉ ይኮነን ድባእሰኪ ሃሌሉያ ረባረባረባ ጣይታ ክትበልዕ ትኽእል እየ ጣይታ ጣፍ ጣይታ እሰየ ትበልዕ እሰየ ትበልዕ ግን ከየርጉደን ኣፈርሖ ከኣሱ ንሕራይ በሌስከ እግዚአብሔር ሰናይ እግዚአብሔር ሰናይ ቅዱስ እግዚአብሔር ዓብይ እግዚአብሔር መጠነኛ ምግቢ ምብላዕ ኣገዳሲ እዩ ረጊድ ሰብ ኣሎ ቀጢን ሰብ ኣሎ ሃሌሉያ ረባላባቶራባራባባባባባባባሻ ሓደ ሓደ መዓልቲ ዘይትበልዕሉ መዓልትታት ኣሎ እዋ ከምኡ ኣይትግበሪ ኢልክሎ ጎይታ ሽዑ ትግሉኮስ ከም ገለ ሽዑ ዓራዕ ሓቂ ናይ ባዕልክ ኩሉ የለን ምግቢ ተዘይበሊዕካ እኮ ሽኮር እውን ሕማቅ እዩ ብጣዕሚ ሃሌሉያ ረባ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  እሞ ምግቢ ብልዒ ሓይልክ ክምለስ እዩ ጎይታ ፈዊሱ ክሎ ኣብ እግሪ ክረድረድ ዝብለኪ ጅማውቲ ኩሉ ግዜ ኣንቀሳቕስዮ ሓፍ ምባል ኣይትሰዓኒ ቀሲልኪ ሓፈኒ መጀመርያ ክትስቕ ከለኺ ሃንደበት ብገይልኪ ተብሊ እግርኪ ከምዚ ኮፍ ኣቢልኪ ፀኒሕኪ ሓፈኒ ቀሲልኪ ሃሌሉያ ተሓለፈ ዓርቢ ብጣዕሚ ሰንቢዶም ዋላ እዚኦም ተጠው ተበልኩ ንድሕሪት ብድሕሪት ተሓዙ ንክልቲኦም ዋላ ሸቃቕ መካድ ስኢነ ካብኡ ብፀለኹ በቃ ጠፊኡ ማለት እዩ
هاللويا ربا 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 منيات مقبي تبلعي اللخنيا أخل شخص يبلكن هو مستحرر كلها كله تحوسه مطعمي لأنه هو أنا بلعي مقبي تبلك جلو دايما بلعتنك لكي أبي مطعمي بدل حمام يغيد هاللويا هلو لو دبلت إميتيو هو يتقيمت كاباخي يغيد حمام بس أنا صقامك أخم كرة وأنا تحت طبع هاللويا ربا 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 تقيمت تنقل يغيد آمين بيسوس من قال تلك يخنق أليس يا دوغا النقل بيسوس ليبركي ابن ناس كتعيش أنا كتعيو آمين هاللويا ربا ربا آمين آمين هاللويا أبز حتى إرجزين أخي سلامك بزحلكيو آمين زبايا بزحلكيو سلامك بكيو آمين دخام دبلة خباخيد كل قاعد آمين دخام منفس يخيد كل آمين حزن يخيد كل شنقات يخيد آمين أزم دبلة يخيد بيسوس مفتس على أي قبرون يبيتكي آمين على أخلب العيلة كله قويتا مشي رقص تايلة كله زيدا له يتأسم بالعيلة كله قاعد قيت آمين بالعي قاعد قيت بالعي مشي جبل عكيو كله خطأ مكيلة كله قويتا آمين آمين هاللويا ربا ربا دورا ربا آمين ربا دورو دربا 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 ريبا با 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 صدق ربنا هي كيرس فوري لكل قوي እግዚአብሔር ቅደሰልክዩ እስኺ ከዓ ተገደስላ ብልዒ መግቢ ኢልክሎ ቅድሚ መርፍእ ምውሳድኪ ምግቢ ብልዒ ኢልክሎ مرفأ قال لي وصلني خليني قال وصلني مرفأ ብዝኾነ መድሃኒት ቅድሚ ምውሳድኪ هو ምግቢ ብልዒ حقي ምግቢ حقي ከይበልዓኪ እንተ ደኣ ወሲድክዮ ከዓ ንልብኺ ጎዳኢ حقي እዩ ነቲ ናትኪ ሆርሞን እውን ፅቡቅ ኣይኮነን ኢልክሎ ጎይታ هو حقي معك ሃሌሉያ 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 آمين እዛ መዓልቲ መዓልተ እያ እስክበሊ ذا እዛ معلت መዓልቲ معلت መዓልተ እያ ذا معلت معلت ذا معلت ብዙሕ معلت ፕሮግራም ከይኣተኺ ብዙሕ ግዜ ኣብ ገዛ እናፀለኺ هو ቀባእኪ ይልክሎ ጎይታ آمين كما يدلي للقوة أنا ብዙሕ ግዜ ቃል ኣምላኽ ኣንበቢ ፀሊ هو هو ኣብኡ ከዓ ጎይታ ክመኽረኪ እዩ ክዛረበኪ እዩ آمين ራእይታት ከዓ ክስፍሕ እዩ آمين ሃሌሉያ ንየማነ آمين ከዓ ከምኡ ግበር በልዩ الشي ሃሌሉያ ረባ ገረባ ዶረባ أرى ሃሌሉያ ራጋ ረባ ዶረ ዶረ ሃሌሉያ ራጋ ረባ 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 ዶረ ኢየሱስ ጎይታ ኢየሱስ آمين ጎይታ እዩ ኣብ ውሽጢ እዚ ሓፂር ግዜ ፀጋታትክ እናተረኣየ ክኸይድ እዩ እናዘመርካ آمين ከለኺ ከዓ ብዙሕ መዝሙር ክውስኸኪ ኢልክሎ ጎይታ آمين آمين ሃሌሉያ ረባ ገራዶ ሴሬና ማራዶ آمين ሳክራ ባላ ሃዱና ማዕረራ ኣብ ኣፍ ልቢ آمين ደሎ ሕማም ይኺድ يس ዓፋ ዝደፍእ ኢሉ ዝድገም ድግምቲ ነቒለዩ ኣለኹ آمين ሃሌሉያ النقل ኢየሱስ ጎይታ እዩ ኢየሱስ ጎይታ እዩ ኢየሱስ ጎይታ እዩ النقل ድኻም بيسوع ደበለ ይቀንጠጥ آمين ድኻም ደበለ ይቀንጠጥ آمين ሃሌሉያ برتعتي أدخمتكم أنا حياي ኒማ ኮራባባባባ ሳዳ ወእግዚአብሔር ኣምላኽ ተመስገን آمين آمين ኣብ ክሳዱ ድሓመመ ሰብ ኣሎ ክሳዱ ድሓበጦ ክሳድ ድሓበጠ ሰብ ክፈውሰ ኢሉ ኣሎ ጎይታ ኣብ ክሳድ ድማ ፅልኢ ዘለዎ ሰብ ኣሎ ኣብ ክሳዱ ከዓ ድሓበጦ ሰብ ኣሎ ኣብ ክሳድ ደሎ ሕበጥ በኢየሱስ ስም ይፈወስ ቃሉ ሰዲዱ ፈወሶም ካብ ጉድጓዶም ኣላ آمين ኣብ ክሳድክ ድማ ዝተገበረ ነገር ኣሎ ዝኾነ هو مش أنا صقام قصادي يحمل بالطعم يحمل ኣብ ክሳድኪ ዝተገመ ድግምቲ በኢየሱስ ስም ፈርሱ هو ሃሌሉያ ረበረበረዶሽ صقام أي رأسي بدحري يحمل ሃሌሉያ ረበረበረበዶሽ ሃሌሉያ ረበረበዶሽ ኣብ ክሳድኪ ዝተፃሕፈ ናይ ሸይጣን ስራሕ ኣፍሪሰዮ ኣለኹ آمين ክሳድክን መናቕ ከይብልሉ ዝድገም ድግምቲ በኢየሱስ ስም ተነቒሉ آمين ኣነ ተፈቲሐ እስከበሊ أنا تفتحي أنا تفتحي ሃሌሉያ أنا ፀላእ ከም تفتحي ዝበሎ ይከውን እዩ ናባይ فلا أخمز ولا أيكوني أبيوتي أنا ኣነ تفتحي ብሓይሊ እግዚኣብሔር ብርክትየ أنا بحيل እግዚአብሔር برختي تفوسي ኣቶም ሽማምንቲ ዝብል መዝሙር ትዝምር እያ ዲኺ هو بزح يبالكواني هو قل هو زمري مزمر بطعم الزمر ኣቶም ሽማምንቲ ዝብል بأي መዝሙር ኣሎ هو እሱ بأي بهاي ዝምርዮ بالكم ከለኹ ደስ እዩ ዝብለኪ هو بطعم بأي بهاي بالكم هو እግዚኣብሔር እምበር እታ መዝሙር ፅብቕቲ እያ ንኣኺ واو ትጎልኣክን እያ آمين ኣነ ከዓ ባሪኸኪ እየ آمين ዝምሪ ከለኺ ንክርስቶስ ኢኽ ትዝምር እሞ ኣነ ክባርኸኪ ኢሉ آمين
آمين كتلا أنا هلا أموز مريضات أم بملخ هللويا ጽቡቅ እግዚአብሔር ይባርክሽ ተባረኺ آمين እግዚአብሔር ፈተና ደበለ ወዲሉ ሸይጣን ከባኸብለ ኩሎ ደጊሙ آمين ሃሌሉያ ምግቢ ብልዒ آمين ሰባት مشي ተኽብሪ ኢኺ ክትከብሪ ካደለኪ እግዚአብሔር آمين ኣብ آمين ቤትክ ድማ ክትከብሪ ኢኺ آمين ሕሊና ክፅርዩ ብፍላይ ንቤተሰብ ክትሕግዝዮም ኢኺ ትደሊ بطعم آمين ብመንፈሳዊ በረኸት ክባረኹ ክትደልዮም ክባረኹ እዮም آمين ነዚ ወዲ ሓፍትኺ ድማ ፅልኢ ደብል ኣቐንቲ ፀሉ ኣለኹ آمين ሽግኡ ዘይፈልጥ ኣይኮነን ሓሌቱ ዘይፈልጥ ኣይኮነን بحق ንሱ ተባሪኹሎ ኢልክሎ آمين آمين يبارك قال أرست خالني أقلقلت من بستحط أفزع عدسي حاجة زي حاجة خطة اللي هم على لسي جزاهم هو نقرأ إيه نقرأ على الأملاح قال نقرأ جن كي علم دليل كنس حجة مالي أنا وسمع بشرشسي أبقى مال لحميم طعم أبقى مال لحميم لاني ألف እንታይ ኮይኑ حميم كم زي قدم لبو سرجر غيرو نيرو دحر دم بزحق للو حجك كتنقرأي لليتن تاسو بيتو مال دوي لله ماله بقى شعت معلت دي قلبكم ماله كبيد حميم له أبصلت كذكروا بليس داني ألشو ناي كتليح منفس له كل جزي هم تبلن نبين لنا ناي كتليح منفس دلوس أبقى زاهم ميمات حجهم ما تخلص يربش تربش ولا نسق جزاقي يمكن حجة أنا نتاي صبون ديتي ولا نعقطه بلو أقعد أمزن لا قلقل كخلق قله حجي تناي كتليح منفس جن ولا خابو خبص بيتس أي وتصلهم حجي نخلته بقيتات كأي تجزاني خابلو نيره قيتات قبيلو تطمي وقال يقرر ديت يلا حجي حين تطمي أيو تقبلو هو سأبي عم برسو تطمي قيتات قبيلو تطمي نداني أنا بعد نقول هذا يكون حمام لب اللو حمام لبي بيسوس يفوز كابتن قول هذا خفقو ناي نغير منافت خبل علي أخير له آمين حلو يا ربا دانيال كس اللي ليو كموت آمين كوتسيو آمين عابيو حلو آمين እግዚአብሔር عابيو آمين እግዚአብሔር عابيو ካብ آمين ዳንኤል ዝኸፍ ኣብ ልዕሊኡ ዘሎ ትብታብ ደብለ ጎይታ ልዕሉ آمين ዳንኤል ድማ ኣብ ልዕሊኡ ዘሎ ናይ ጥንቆላ መንፈስ ነቒለዮ ኣለኹ آمين ሰበይቱ ከይትድሕን ዝኽልክላ መንፈስ እዩ በኢየሱስ يس بحق በኢየሱስ ስም ይነቐል آمين ሃሌሉያ ባጋና آمين ማሱ ሃሌሉያ ባጋና آمين ማሱ آمين ሃሌሉያ ባጋና ማሱ آمين ሃሌሉያ ባጋና ማሱ እግዚአብሔር آمين ሰናዩ آمين ዳንኤል እምበዓር ጎይታ ክፍውሶ እዩ ሓይለ ክቦ እዩ ጥበብ آمين ክቦ እዩ آمين ካብ ሰበይቱ ካብኡ ጥንቆላ መተት ይኽድ ካብ ልዕሊ آمين ካብ ዘበለ ይኽድ ጥንቆላ ዘበለ ይኽድ يس آمين ኣብኣቶም ንምድዋል ኣይትገደሱ ስቕ ኢልኩም ጸልዩ ኢሎም ይልክሎ أنا كمان كم إلي በቃ ጸልዩ ኢሎም ጎይታ ከምልጦም እዩ ካብኡ ሕማም ناي بونا ناي جنانسي كم أنيرو بجازهم حجي حنتي دقد وطت على تتصلل تابز عدي حفتهم كم دقد تبل كالكم ولا حجي ناي بيتسب زما تأيو أدم عدي كل ما له وسيدات ناي بلوس هاللويا أفتح عليهم دلو المات يخيد آمين عليهم دلو حمام يخيد آمين كلنا أولا منفس يخيد كلنا آمين أولا منفس يخيد آمين أجلنا أزخونا بدرقم دبلا حاتيات كبعتهم يخيد آمين حاتيات منافس يخيدو آمين بيجيسوس سم يخيد بأسي آمين نجر زول المات كبعتهم يخيد بيجيسوس آمين يخيد ريبا غارادوس آمين ريبا غارادوس ريبا غارادوس بتبب تواقعي ناتاتهم يس مثل أيتوسن يخيد نجرك وصل كي تزاربيهم እትብልዕ ሊኦም ደሎ ሕማም ኣባኽ ገጽኹም ዘይመጽእ ገይረዮ ኣለኹ آمين በልዮም ኣይትዛረብ እዮም ንዕዑ እሺ حرة ሬካራባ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  ሸደ ረማ ኮራባባባባ ሻድሪ ኣድረ ኣሕላ ማስቱ ባራባባባ ሰድሮ እግዚአብሔር ይባረኽኪ ተባረኽ آمين ጎይታ آمين تباركي أملاك ናይ بركة ንግስቲ بلكي ጥራሕ ክድውል ክጽልየላ ጊዜ تبارك ድዩ ንግስቲ نجشي عنتو شجيرة كيت حزلي وديسي صباح ኣለዎ ከምዚ ናይ ስራሕ ኣፕላይ ገይሩሲ ሕጂ ብሓጎስ ዝተላዕለ እየ ሓንቲ ቃል ኣውፅኡ ክብለኪ ኢለ እምበር ኣነ ድሓን እየ ፅቡቅ ኣሎ እንታይ እዩ ስራሕ ኣፕሊኬሽን ስራሕ ናይ ስራሕ ኣፕላይ ገይሩሲ ሕጂ ፕሮግራም ናቶም እትዮም ኣለዎ እሞ ክሃይርካ ክገብርዎ እግዚኣብሄር ጣልቃ ክኣቱ ቃል ጥራሕ ኣውፅሉ ወእግዚአብሔር ኣምላኽ ፅቡቅ ነገር ዝጀመርካ ኣምላኽ ኢኻ ካባኻ ዝኾነ እሞ ጎይታየ ኣብ ፀዊዖሞ ደለው ስራሕ ድማ ጎይታየ
ክቆንዖ ንፅሊ ኣለና ክቕበልዎ ንፅሊ ኣለና እግዚኣብሔር እሰይ ሞገስ ክትቦ ንፅሊ ኣለና ኣሜን ከምቲ ኣሜን ንኣስቴርዎ ጎይታ ሞገስ ዳሃብካያ ሞገስ ኣውኡ እሰይ ከምቲ ሃሌሉያ ንዳንኤል ሞገስ ዳሃብካዮ ሞገስ ክትቦ ኣሜን ንፅሊ ኣለና ጎይታ እዩ እባ በኢየሱስም ይባረኽ ኣሜን ንበረኸት ይኹን ሞገስ ኣሜን ይርከብ ቅዱስ እዩ ኣሜን እግዚኣብሔር ዓብዪ ኣሜን እግዚኣብሔር ኣሜን ክብሪ ኣሜን ንኣምላኽ ይኹን ግሎሪ ትጋት ግሎሪ ትኻት ኣሜን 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 ንዓኸ ድማ ነጊረክ ኣለኹ ቅድሚ ሕጂ ብኣሕዋትክ ዝተገበረ ዘበለ ኣፍሪሰ ኣለኹ ኢለክ ኣለኹ ኣሜን ሃሌሉያ ኣሜን ይፍረስ ሕጂ ከዓ ንዓታተን ከይነገርክየን ጸልይለን ይጽልየለን ድሓን ንጉሰይ ድበለን እንዲ ስምዒ ኣይደኖ እሺ እሺ ከይነገርክየን ብዛዕባኺ ንገርየን ኩሉ ትገብርዮ ኣይትንገርየን ብኡ ገይረን ከይሰርሓ ከይትዕንቀፍ ኢሉ እዩ ጎይታ ዝነግረክ ዘሎ እሺ ጸልይለን ክምለሳ ናብ ጎይታ እቲ ኣሜን ሰን ዝብልኦ ናባኺ ግን ከምዘይበፅሕ ገይረዮ ኣሎ ኣሜን ንደቅኽ ሃሌሉያ ዝገበርኦ ግን ኣፍሪሰዮ ኣለኹ ስራሕ ኣሜን ከይሕዝ ኢላ ዝደገመቶ ሓፍቲ ኸይኣ በኢየሱስም ኣፍሪሰዮ ኣለኹ ራታ በኢየሱስ ሻተራ ገረባ ክርስቶስ ራታ ስም ሻተራ ገረባ ባእታተን ዝዝረብ ዘበለ ኩሉ ይፍረስ በኢየሱስም ይፍረስ ይተዓወት ሕማቕ ዘበለ ይኺ ፀልማት ዘበለ ይኺ ኣሜን ትብዓት ክረክብ ፅል ኣለኹ ሞገስ ክረክብ ፅል ኣለኹ ኣሜን ኮንፈደንስ ክረክብ ፅል ኣለኹ ኣብቲ ስራሕ እውን ብትብዓት ሞገስ ክትቦ ኩሉ ክርድኦ ብስም የሱስ ኣሜን ፅል ኣለኹ ብስም የሱስ ኣሜን ባእታተን ዝተገብረ ዕንቅፋታት ኣብ ሓዳር ኮነ ኣብ ውላድ ኮነ ከይበፅሑ ኢሉ ዝድገም ድግምቲ ፈሪሱ ኣሎ ጨካን ኣሜን መንፈስ ካብኣተን ነቒለዮ ኣለኹ ኣሜን ሃሌሉያ ኣሜን ባጋና ማሱ ሰይ ኣሜን ሃሌሉያ ባጋና ማሱ ራካተራሴ ኣሜን ኣብ መተርኣስኪ ክድቅሲ ከለኺ ፅቡቅ ጨርቂ ኣሎ እቲ ፅቡቅ ጨርቂ ካብኡ ፅልኢ ዝቕንጥጥ ኣነ እዩ ኣብቲ ጨርቂ ዋላ ሓንቲ ነገር የለን ኣብቲ ጨርቂ ዘይኮነ ኣብቲ ርእስኺ ክድቅሲ ከለኺ ኢሉ ዝተደግመ ድግምቲ ነቒለዮ ኣለኹ ኢሉ ኣሜን ሃሌሉያ ክድቅሲ ክድቅሲ ደስ ከም ዘይብለክ ዝገብር መንፈስ ኣልዒልዎ ኣሎ ጎይታ ኣሜን እዚ ካብ ትፈትውያ ሓፍትኺ ዝመፀ እዩ ኣይብለክን ያኒ እቲ ዝመፅእ ዘሎ ግን ካብ ቤተሰብ ብዙሕ ነገር ይመፅእ እዩ እዞም ቤተሰብ ክልወጡ ጥራይ እምበር እሶም ዝድንጉፅ መንፈስ የሎን ምስኦም ሕጂ እቲ ናቶም መገዲ ክኸይድ ሰብ እዮም ደልዮም ዘለዉ ተተላማመዱ ሓጢኣት ኣሸጊርዎም ኣሎ ካብኡ ክወፅኡ ጥራይ ፀልዩሎም መገዲ ኩሉ ኣይተርእየን ይብለክ ኣሎ ጎይታ ኩሉ ኣይትንገርየን ሕፀ ደቂ ከማን ኣይትንገርየን ሃሌሉያ ረባራባራባ ድሮባስ ረባራባ ድሮባስ ረባራባ ድሮባስ ኣብኣተን ደሎ ድግምቲ ጥንቆላ ሽባ ይኹን ክእለተን ሽባ ይኹን ካብዚ ነገር እዚ ይውፃእ ክድሕና ንፅሊ ኣለና እቲ ስርሐን ኮንቱ ክገብሮ ፀሊና ኣለና ኣሜን ኣሜን ኮንቱ ሞገስ ከይረክብ ኢለ ክደግሞ ዝወዓለት መገዲታት ኣፍሪሰዮ ኣለኹ ኣሜን ሻዳዶረጋ ሻዳራዶራ ዕንቅፋት ዘበለ ከምዚ ዝኣመሰለ መርገም ካብ ዓሌት ይነቐል ካብ ወለዶ ይነቐል ካብ ከተማና ይነቐል ካብ ህዝብና ይነቐል በኢየሱስ ስልጣንን ይነቐል ንሳባ ሓፍትኺ ክባርኻ ኣነ ክባርኻ ከለኹ ካብ መገዲ ጌጋ ክትምለስ ካብ ዓመት ካብ ንሰብ ዝጎድእ ነገራት ስራሓት ክትምለስ ደልየ ኣለሁ ከተምልስ ደልየ ኣለኹ ንሰብ ክትጎድእ ዕድል ኣይህባን እየ ብሕጂ ኢልክ ኣሎ rabadoraga rabadoraga ኣብ ኤርትራ ከዳ ከሎ ሪአየን ኣብዚ ከዓ ስቲል ብስልኪ ሰርሕ ኣለዋ ስለዚ ስርሕን ኮንቱ ገይረዮ ኣለኹ ብለክ ኣለኹ ኣሜን ሃሌሉያ መገድታተን ፅያፋተን ከውፅእ ኢለ ይኮንኩን ክትወፅእ ደልየክ ንዓኺ ካብ ሞት ክትድሕኒ ደልየክ እየ ንዓኺ ኣሜን ሃሌሉያ ቤትክ ከምልጣቲ ኮይኑ ሓቂ ክነግረክ ኣለኒ ማክሮላ ዳዲና ረባራባዶናማ rabadonaana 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 aratarashada ኣብዚ ገበርኦ ጉዳይ ተጸሊእኒ ከዘይኮነ ኣነ መፀክን የብልን ሽኽ በቃ ስራሕን ክፍለጥ ኣለዎ ሃሌሉያ እሰን ዘዳልዎ ዘለዋ ዕቅድ መርዓ ይመስል ፅቡቕ ይመስል ዕልመ ይመስል ንሰብ ግን ዝዓደመኦ ነገር ኣሎ ንሰብ ክበልዓት ዘዳልዎ ኣሎ እቲ ዘዳልዎ ኩሉ ኣብ ቆልዑ ዝገብርኦ ኣብ መንእሰያት ዝገብርኦ ኩሉ ስራሕን ኮንቱ እዩ ኣሜን ኮንቱ ይኹን ብኢየሱስ ክርስቶስ ስም ሪክራ ባራ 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 ናምለካንዲ ጎይታ ኢየሱስ አቤን ተዚ አደሞ ተሐሊፉላ ዝብል መንፈስ ካብ ልዕሊና ቀንጢጦ ኣለኹ ሃሌሉያ ባጋና ማሱ ባጋራ ባሱ ባጋራ ባሱ እንተዲብራ ካብ ጸልማት ይውፅኣ ጸልማት ደበለሰ ኮንቱ ይኹን ወጂታት ኮንቱ ሃሌሉያ እምባኣት ወጥኽ ክዕወት እዩ እሰይ ጓልካ ሓዳር ክትገብር አይለኪ አሜን ድመፀ ናብኣ
ክርሕቕ ኣለዎ ኢለ ትፅሕፎ ኣነ ሎም መዓልቲ ሓኺኸዮ ኣለኹ ዋው ሃሌሉያ ባጋና ማሱ ራማ ኮራሱ ራማ ኮራሱ ራማ ኮራሱ ራማ ኮራሱ ስርሓ ኮንቱ ናታ ጸሎት ኮንቱ ናታ ድግምቲ ኮንቱ ናታ ጥንቆላ ኮንቱ አጀንዳ ጸለቕ ኮንቱ ናይ ሻኻት ኮንቱ ሃሌሉያ ናይ ደብተራ ስራሕ ኮንቱ ፓራባራባራባ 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 አሜን አሜን ጎይታ ኢየሱስ ኣብ ተወለደትሉ ከተማ ኣይንመለቶን እዚ ኣብ ተወለደትሉ ገዛ ኣይተማህረቶን ብመገዳኣ ተማሂራቶ ዋው ኢየሱስ ክርስቶስ ብመገዳኣ ተማሂራቶ ብመገዳ ከዓ ኩሉ ትገብሮ ዘላ ንማንም ነገር ከዓ ኣይትነግሮን እያ ምእንታን ከይንገረላ ከይበኣሳሰብ ማለት እዩ ሓሳባታ ግን ነጊረክ ኣለኹ ኣነ ሓፍታ ኢኺ ስጋ ሓፍታ ኢኺ ብመንፈስ ግን ሓፍታ ይኮንኩን ብርግፅ ትብልዕሊኣ ዘሎ መንፈስ ክንቀል እናበልኪ ፀሊኺ እሱ ክልዕሎ እየ ንደቃ ኸማን ዘይምሕር መንፈስ ኣለዎ ንደቃ ኸማን ኣብ ዘይእቶ ክትእትወን ከላ ሪአየ ኣለኹ ዘይመሃር ክትምህረን ከላ ሪአየ ኣለኹ እቲ ትምህርታ ኮንቱ እዩ እቲ ነቶም ቆልዑ ትገብሮ ዘሎ ትብታዋ ድማ በጢሰ ኣለኹ ሃሌሉያ ሃሌሉያ ራማ ኮራ ባባባባባባባባባ ሰጠ ወእግዚአብሔር ተመስገን ወጎይታ ኢየሱስ ተመስገን እዚ ዕድል ዝሃብካና ኣምላኽ ተመስገን ሰይጣን ደበለ ይቀጠጥ ጥንቆላ ደበለ ይፍረስ ይፍረስ በኢየሱስ ክርስቶስ ስም ወእግዚአብሔር ተመስገን ስለ ዕቤትካ ተመስገን በዓል ንጽህቲ ሰብ ይኽስኺ በረኽቲ ሰብ ይኺ ኣብ ዘመንክ ከዓ ፍርሓት እግዚአብሔር ዝመልአኪ ኢኺ አሜን ተወፃዕኪ ሰበይቲ ኢኺ ሕጂ ኣይትሕዘኒ ብዛዕባተን ዝገብርኦ ኣይትፅልእየን ተጠንቀቕለን ጥራሕ ዝብለክ ጎይታ እሺ እሺ ወላ ኣይትርገምየን እዚአን ናይቕናዕየን ኣይትበልየን ካብቲ ክፉእ ነገር ግን ክወፃ ጠሊለን እቲ ዝገብርኦ ግን ኣይሰርሕን እዩ እንዳበልኪ ፀሊ አሜን አሜን ለይቲ ለይቲ ከይትደቅስ ትገብር ደኣ ኣራዊትኒ እወ ሃሌሉያ እዚ ኣራዊት ዝጠመን ይድልእኮ ዘሎ እቲ ጨካን ሓውደ ኣይኮነን እቲ ጨካን ዘመድ ኣይኮነን ማን ኣክሮዳዛ ማን ኣክሮዳዛ ማን ኣክሮዳዛ ኤረደዘሬ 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 ኤራክሮባራባራባራባራ እምበኣር ጎይታ ኣሕዋት ክፅሊ ይብለክን እዩ ኣጋጣሚ ግን ዘመድክ ብምዃኖም ጥራሕ እምበር ከምኡ ዝገብሩ ሰባት ብዙሓት ኣለዉ በኢየሱስ ጠቢብ ክርስቶስ ከዓ ክፉእ ከዓ ክፍኣት ናብ ቤተሰብ እዩ ትጅምር ሃሌሉያ ራባራባራባራባራባራባራ ማይ ክንሰቲ ኢና ንመፅእ ዘለና እዮም ድብሉ ሃሌሉያ ማይ የለን ኣብዚ ገዛ እዩ ድሕሪ ሕጂ ሃሌሉያ ሃሌሉያ ክወፅእ ሕጂ ሃሌሉያ ተኣክል እዮም ማና ክረውላ ደዛ ማና ክረውሎ ደዛ ሳዕቤን ዘለዎ ሰብ እዩ ሃሌሉያ ራፓሾቶራ ይልሓቁካ ባይ ብስም ኢየሱስ ራፓሾቶራ ናማሮቶ ሰተ ከራቶ ሰተ ከራቶ ሰተ ከራቶ ሰተ ከራቶ ሰተ ሃሌሉያ ሃሌሉያ ዝባን ዝግ ብኸይድ ጠንቆልቲ ኩሎም ኣፍሪሰዮም ኣለኹ ሃሌሉያ ራባራባራባ ሃሌሉያ ራባራባራባራባ እምባድሮ ከይዱ ዝተደግመ ኣፍሪሰዮ ኣለኹ ኣብ እምባድሮ ዝወዓለ ጥንቆላታት ኣፍሪሰዮ ኣለኹ ኣብኡ ዘሎ ናይ ኣሻኻት መንፈስ ኣፍሪሰዮ ኣለኹ ዓዱኻላ ከይዱ ዝተደግመ ድግምቲ ኣፍሪሰዮ ኣለኹ ሻባራዶዣ ሻባራዶዣ ሻባዶረዣ ኢየሱስ ጎይታ እዩ እግዚአብሔር ዓብይ እግዚአብሔር ሰናይ እዩ እግዚአብሔር ይባረኽ ክብሪ ኩሉ ንኣምላኽ ይኹን ኣምላኽና ግዜ ብጣዕሚ ከይድሎ ሓፂር ቃል ተነንብብ ኢና ተባረኻ ሰብ እውን እግዚአብሔር ይባረኽ ማለት እግዚአብሔር ዋና ነገር መንፈስ ቅዱስ ክሰርሕ ኢና እንደልዮ ቃል ኣምላኽ ሕማቕ ኣይኮነን ቃል ኣምላኽ ዝዓበየ እዩ ግን መንፈስ እግዚአብሔር ህዝቡ ድሊቨር ክገብር ከሎ ከዓ ክነቃርፆ ኣይንደልን ኢና ማለት እዩ እግዚአብሔር ዓብይ እዩ እግዚአብሔር ሰናይ እዩ ናይ ምሕረት ኣምላኽ እዩ ነፍሲ ክትናገፍ እዩ ዝሓይሽ ኣኒዥዋል ቃል ኣምላኽ ኣንቢብና ዘሚርና ክንከይድ ፅቡቅ ኣይኮነን እግዚአብሔር ዘዳሂቡና ዝፀጋ ስለዚ ኩላህና ንተዓገስ ምስ ተፀለየና ከማን ገዲምናዮ ኣይንኺድ እቲ ቃል ኣምላኽ ከዓ ኣገዳሲ እዩ ስለዚ ኩሉ ግዜ ንኣምላኽ ነመስግኖ ኢና ኣብዚ ዝግበር ዘሎ ካብ ንግስቲ ይኮነን ካብ ኣምላኽ ንመንፈስ ቅዱስ ከዓ ተደኒቕና ኣኽቢርና ኩላና ክንሕዞ ከለና እዩ ፅቡቕ ማለት እዩ
እዚ ጸሎት ንኹሉና ንህዝብና ንኸውን ንዓና ዝኸውን በረኸት ካብ ሰማይ ዝኾይኑልና ደሎ ካብ ንግስቲ ይኮነ ኣነ ከምዚ ክገብር ሓሳብ የብለይን ክእለት የብለይን እግዚኣብሔር ከም ዝገብር ግን ይርኢ ይገብር ከ እግዚኣብሔር ኣሎ ስለዚ ኣብ ውሽጥና ዝነበረ ሓዘን ምስ ደቅና ምስ ኣሕዋትና ምስ ቤተሰብና ፈውሲ ኮይኑልና እግዚኣብሔር እስከ ንመስግኖ በዚ እኳ ሙሉእ ለይቲ ከማን ክንዝምር ብለና ግን ኣጋጣሚ ሎም መዓልቲ ከማን ኣነ ፕሮግራም ኣለኒ ዘይሰርሕ ክብል መደብ ስለ ዘለኒ ከንውሕ ፕሮግራም ድሌተ ኣይኮነን ግን መንፈስ እግዚኣብሔር እዩ ድሌቱ በቲ ጎይታ ዝመርሓና ኢና ንኸይድ ስለዚ እግዚኣብሔር ኣምላኽና ዓብዪ ነገር ገይሩሎ በቃ ከምዚ ዝኣመሰለ ጎይታ የለን ከምዚ ዝኣመሰለ ነገር ጎይታ ሲ ሰናይ ገይሩሎ በቃ ገንዘብ ክበና ዘይክእል ሰብ ክበና ዘይክእል ትምህርቲ ክበና ዘይክእል ኢዳ ኣምላኽ ጥራሕያ ርቀቕቲ ነገራት ሕማም ትፍውስ ጥንቆላ ተፍርስ ነውሮ ካብ ቤተሰብ ዘልዕል ስራሕ ኣጋንንቲ ዘፍርስ የስወዲ ኣምላኽ ጥራሕ ይተገልፀ ናይ ዲያብሎ ስራሕ ከፍርስ የስወዲ ኣምላኽ ጥራሕ ይተገልፀ ናይ ዲያብሎ ስራሕ ክፈርስ ከሎ ኩላና ክንሕጎስ ኣለና ክነመስግን ኣለና ክንፅልል ኣለና ከምኡ ከኣነ ዓይ ክንብል ኣለና ከምኡ ከኣነ ክቕባእ ኣለኒ ክንብል ኣለና ከምኡ ከዓ ናይ ሸይጣን ስራሕ ንምፍራስ ቅብኣን ንክንብሎ ኣለና ማለት እዩ ወይ ካብቲ ቅብኢት ተላዕለ ኣርዑት ተሰብረ ማለት ኣሜን ሃሌሉያ ካብ ምግላፅ እግዚኣብሔር ዝመፀ እዩ ካብ እግዚኣብሔር ዝመፀ በረኸት እዩ ከምዚ ዝኣመሰለ ኣምላኽ ዝገብር የሱስ እዩ እንታ ንየሱስ ዓብኢኻ ንበሎ ንስዓቦ ኣይንተሃከ ንተስእ ፀልማት እኳ እዩ ዝኸይድ ዘሎ ካባና ሕማም እኳ እዩ ካብ ደቅና ዝኸይድ ዘሎ ፅላለ እኳ እዩ ካብ ደቅና ዝኸይድ ዘሎ ድኽነት እኳ እዩ ዝቕንጠጥ ዘሎ ኤደን እኮ ክንደይ ግዜ በኺኣ ትወስ ደልያ ክንደይ ቤተሰብ እኮ እዩ ብከምዚታት ተሸጊሩ ዝነብር ሓኪም ከይዱ እኮ ሰብ ተስፋ ብዙሕ ዘይረኽበሉ ነገር እዩ ንእግዚኣብሔር ነዚ ኣምላኽ እዚ ኩላህና ከነዕብዮ ከነኽብሮ ይግባአና እዩ ቤተሰብ ክፍውስ ከሎ ጥፉዓት ክምልስ ከሎ ተስፋ ክበና ከሎ እግዚኣብሔር ንኣምላኽ ንቕረቦ ብጣዕሚ ምድሓን ቀሊል ኣይኮነን ናይ ዘላለም ህይወት ምርካብ እዩ ኣብዚ ምድሪ ከዓ ከይተስሕቕ ምስ ሓዳርካ ዝገብረካ ውላድካ ክትጠፍኡካ ከለዉ ህይወትካ እንታይ እዩ ዝኸውን ሓዳር ከይገብሩ ደቅኻ ክትዕንቀፍ ከለኻ ትምህርቶም ከይግስግሱ ኣብ ድብፃሕ ከይበፅሑ ክትከውን ከለኻ ቀሊል ድዚ ቀሊል ሓዘን ድዚ ጎይታ ዝገብሮ እኮ ቀሊል ኣይኮነን እዚ ስለ ዝረኸብናዮ ቀሊልና ይንሓዞ እግዚኣብሔር ድንቂ ዝገብር ዘሎ ንዕዮ እግዚኣብሔር ጥራሕ ንርአ ንሰብ ኣይንርአ ነቲ እግዚኣብሔር ዝሃበና ሰብ ኣይንርአዮ ንሰብ ይብል ኣለኹ ኣነ ንዓይ ኣይትርአያኒ ማለት እየ ነቲ እግዚኣብሔር ዝገብሮ ዘሎ ኣነ ከም ኩሉ ሰብ ድኽምቲ ሰብ እየ ምንም ከዓ ዘይፈልጥ ሰብ እየ እግዚኣብሔር ግን ክሰርሕ ርኢ ኣለኹ እግዚኣብሔር ግን ሰብ ከምልጥ ርኢ ኣለኹ እግዚኣብሔር ግን ከምልጠኒ ርእዮ ኣለኹ ብዙሕ ግዜ ፈዊሱኒ ኣሎ ብዙሕ ግዜ ናይ ሸይጣን ስራሕ ናይ ሞት መናፍስ ቀንጢጡ ኣሎ ካብ ሂወተይ ድዕንቅፈኒ ዘበለ ቀንጢጡ ኣሎ ኣብ ሰብ ከዓ ከምኡ ይርኢ ኣለኹ እሞ በዚ ንኣምላኽ ኣመስግኖ ከለኹ ደቂስና ምትሳእና ካብ እግዚኣብሔር እዩ ሎሚ ንኣምላኽ ጥራሕ ኢና ከነዕብዮ ንኽእል እግዚኣብሔር ሰናይ እዩ ማለት ኣብዚኣ ሓፃር ትምህርቲ ክንመሃር ኢና እግዚአብሔር ሰናይ እግዚአብሔር ዓብዩ እግዚአብሔር ዝበሎ እዩ ዝኸውን ኣብ ሂወትና ብዙሕ ሴሌብሬሽን ንገብር ኢና ንኣምላኽ ኢልና እግዚአብሔር ኣብኡ ይሕጎስ እዩ ኣብኡ ክህሉ ኢና ንደሊ ቀዳማይ ግን እግዚአብሔር ክኸውን ከሎ እዩ ኣብቲ ሴሌብሬሽን ዘብፅሐና እግዚአብሔር እዩ ኣብቲ ዝማሬ ዘብፅሐና እግዚአብሔር እዩ ኣብ ውላድ ዘብፅሐና እግዚአብሔር እዩ ዕድሜና ዘንውሕ እግዚአብሔር እዩ ንህዳት ዕድሜኺ ኣንውሕዮ ክብላ ከሎ እሱ ዝሃባ ዕድመ ኣሎ ኣብኡ ከይትበፅሕ ግን ሰይጣን ዝበሎ ንሳ ዝበለቶን ጠርፂራ ንሱ ፍሪስዎ ኣሎ እግዚአብሔር እዚ ከማን እኮ ክንደይ
عب نجري دك أخي تعبز تدقمه قال كتب الله لو عايز تدقمه እግዚአብሔር ዓብዩ ኣነስሪኤካይ ኣነስሪኤካይ ኤሻዳይ ይብለካ ልደጋጊመይ ኣነስሪኤካይ ኣነስሪኤካይ ፍዋስ ይብለካ ልደጋጊመይ ኣነስሪኤካይ ኣነስሪኤካይ أدونا يبلك للدقاقيمي أنا سريك أنا سريك مدحنا يبلك للدقاقيمي أنا سريك أنا سريك دنقات يبلك للدقاقيمي هاللويا أنا سريك أنا أدريك حنقاري يبلك للدقاقيمي هاللويا باقانا مسو إياس قويتا كلنا يقولك السرارة حفريسيو دقم تتنقل عبدها ما يسرحني عم نقصي يسرحني شكا عند بلا يسرحني ارقم عند بلا يسرحني هاللويا باقانا مسو وقزابير تمسكن بقى حبوس أملاخي مخنكا بايبلني كستي مخنكا لا حقسي كزمري زمك حلو رخيبي እግዚአብሔር ይመስገን ኣብ ራእይ ክንመሃር ኢና ንእሽተይ እግዚአብሔር ቃሉ ከይበልና ክንከይድ ኣይንደልን እግዚአብሔር ዓብዩ ኣብዛ 30 ደቂቃ ክውድኣ እኔ እግዚአብሔር ዓብዩ እግዚአብሔር ይመስገን ክብርን ዕቤትን ንኣኻ ይኹን ቅዱስ ኣቦይ ተባረኽ ብሩኽ ኣቦይ ተባረኽ መራሒና ከብካቢና ፈጣሪና ከማኻ ዝበለ ኣምላኽ የለን እሞ ምስኻ ምራሕ ቀዳማይ ንስኻ ኢኻ ኣብ ሂወተይ ፍሉይ ኢኻ ኣብ ሂወተይ ጎይታ ፍሉይ ኢኻ ኣብ ሂወት ኣሕዋተይ ጎይታ ፍሉይ ኢኻ ኣብዚ ህዝቢ ጎይታ ፍሉይ ኢኻ ኣብዚ ምድሪ ጎይታ ፍሉይ ኢኻ ኣብ ሰማይ ኣብ ምድሪ ከማኻ ዝበለ ኣምላኽ የለን ንዓኻ ዝመስል የለን እስኻ ኣምላኽ ርሕሩሕ ኢኻ እስኻ ጻድቕ ኢኻ እግዚኣብሔር ኣምላኽ ምእንታና ኣብ መስቀል ዝወዓልካ የሱስ ካብ ፈተነ ዘበለ ክትሕልወና ንፅልልና መገዲ ፅልእ ዘበለ መገዲ ጥንቆላ ዘበለ ዝዓፅኻ የሱስ ኢኻ ምኽብሪ ውሰዶ በይንኻ ጅግና ኢኻ ሕጂ ኸ ኣነ ዝቅዱስ ቃልካ ወጎይታ ከምቲ ዝግባአና ጌርና ክንብሎ ክንብል ከተኽእለና መንፈስካ ክመርሕ መንፈስካ ክምህር ንዓይኒ ህዝብካ ክትባርኸና ኣብዚ ቃል እውን ልብና ክኽፈት ወጎይታ ሃሌሉያ ሎሚ ወጎይታ ናይ ደብተራ ስራሕ ዘፍርስ የሱስ እዩ ዝቕንጥጥ የሱስ እዩ ክብርን ዕቤትን ኣምላኽ ይኹን ፀጋ ዝሃብካና ኣምላኽ ኢኻ ልቢ ልድያ ወጎይታ ኣብቲ ጳውሎስ ዝብሎ ዘሎ ከድህብ ከም ዝገበረ ኣብዚ ቃልካ ዝብሎ ዘሎ ከነድህብ ልቢ ልቢ ኩሉ ህና ጠጥሑን ጥልና ኣብ መስመር ዘሎ ኣብ ላይን ዘሎ ኩሉ ኦንላይን ኮይኑ ዝርአና ህዝቢ ክባረኽ ዝፅሊ ኣለኹ ክፍወስ ዝፅሊ ኣለኹ ሕማም ጥንቆላ መተት ካብ እግዚኣብሔር ዝመፅእ ፀጋ እዩ ዘፍርሶ ክብርን ዕቤትን ከኣና ኣምላኽ እዩ ሃሌሉያ ኣብ ልቢ ክወቅዒሉ ዝተንስአ ናይ ጥንቆላ መንፈስ ኣፍረስክዎ ጨካን ኣራዊት በኢየሱስም ተነቕለ ይኹን ሕማም ደበለ ሕሳም ደበለ ኩሉ ካብ ህዝቢ ይንቐል ሃሌሉያ ናይ ምንሽሮ መናፍስቲ ይቀንጠጡ ብላ ኣለኹ ሃሌሉያ ናይ ኣዚም መናፍስቲ ይቀንጠጡ ብላ ኣለኹ ሻማ ኮራ ባባባ ሳድራ ሻማ ኮራ ባባባ ሰድረ እኔ ኮራ ባባባ ሳትሪ ራዶሳ እግዚአብሔር ኣምላኽ እዩ ሳድኒ ድማ ክብርና ኣምላኽ ይኹን ግሎሪቲና ኣምላኽ ይኹን ሰማያት ዝኸፍት እግዚአብሔር እዩ ጥንቆላ ዘፍርስ እግዚአብሔር እዩ ሓደ ሰብ እኳ ተድሓነ መንፈልጥ ዘይኮነስ ሌላ 10 ሰብ ክድሕን ይኽእል እዩ ዛ ሰከንድ እዚኣ እግዚአብሔር ዓብይ እዩ ሎሚ እግዚአብሔር ኣምላኽና ዓብይ ኢኻ ጎይታየ ንጎይታ የሱስ ዘይፈልጥ ዘበለተሉ እዩ ሎም መዓልቲ ከምዚ ኣነ ዝብሎ ዘለኹ ክብል ፅሊ ኣለኹ ኣነ ሓጢኣተኛ እየ ሓጢኣተይ ይእመን ጎይታ የሱስ ሓጢኣተይ ይውሰደለይ ኣነ ሓጢ እየ በቲ ኣብ መስቀል ዝፈሰሰ ደምካ ድሒነ እየ ካብ ሞት ወፂአ እየ ብኡ ዝኣምን ዘበለ ኩሉ ኣይሓፍርን እዩ ሎሚ ሓጢኣተይ ዝወሰድካለይ ይእመን ኣለኹ ንሸይጣን ክሕዶ ኣለኹ ሃሌሉያ ንዓለም ክሕዳ ኣለኹ ሃሌሉያ ከም ናይ ግሊ መድሓኒ እየ ሎሚ መዓልቲ ይቕበለካ ኣለኹ ዝበለ ሎሚ ናይ ኢየሱስ ክርስቶስ ውሉድ ክኸውን ይኽእል እዩ ኣብቶም ናቱ መፅአ ቶም ናቱ ድማ ኣይተቐበልዎም ንተቐበልዎ ዘበለ ቅና ውሉድ ኣምላኽ ክኾኑ ንኩሉ መሰል ዝሃበ ኢየሱስ
لو معلت مسل كتركب تخيليها كم ذا أنا زبل كوتا ذا لو مين يقول مدحاني أي مخانك أملاك أي مخانك نسخات عشاني إخا إيلو زي تقبل زبلة زحيش كأي يسوس حاجة كأي يسوس هللويا بحقنا إذا العالم هي ود واقع منفس نوعنا يلنا هللويا إيش كويتاي كاب شجارة مستاي دوس يسوس شجارة ستلو ويلو زتدق مدقمتي فريسلو الكول ستلو ويلو زتدق مدقمتي فريسلو كان أراو تقنتي تلو هللويا انقلاتات زمود دبل منافس تتنقني لهم الله سرق دبل منافس تقنتي لهم الله هللويا آمين نايقات بጌታ منافس በኢየሱስ تقنتي ስም لهم الله አሜን በኢየሱስ ስም هللويا باغانا ماسو هللويا باغانا ماسو ኢየሱስ ክርስቶስን هللويا رما أدونا مسا رما أدونا مسا إياس قويتا أيو إياس قويتا أيو هللويا إياس قويتا أيو كلنا يتلقوا سرارحة أبا يسرح أبا عليتي يسرح أبا هزبي يسرح كان دبلا ينقل هللويا إياس قويتا أيو مسمرات ناس أوريو إكزابير بارا كبرنا أملاخون أبراهيم عرف أسرتي كنما هارينا إكزابير أملاخ كمهرنا إيمان فس قدوس كبر كلنا أملاخون ካልእ ብርቱዕ መልኣኽ ከዓ ደመና ተወንዚፉ ካብ ሰማይ ክወርድ ከሎ ሪኢኹ ኣብ ልዕሊ ርእሱ ከዓ ቀስቲ ደመና ኣሎ ገፁ ከም ገፅ ፀሓይ ኣእጋሩ ከም ናዕኑድ ሓዊ እየን ኣብ ኢዱ ከዓ ሓንቲ ንእሽቶ ግንፅልቲ መፅሓፍ ኣላቶ ነታ የማነይቲ እግሩ ኣብ ባሕሪ ረጊፃ ኣላ እታ ፀጋመይቲ ድማ ኣብ ምድሪ ረጊፃ ኣላ ከም ዝጓስም ኣንበዛ ከዓ عاوز ولا دمتي تشدره مس تشدره خا شوعت نقطات بدمصهم تزاربوا اتم شوعت نقطات مس تزاربوا انا كصحف دليغو كاب سماي ون نتي اتم شوعت نقطات تزاربوا حتم اي تصحف وزبل دمتي سمعكو اتي ابحرين امدن دو الو زرأه ملأخ دما نيمانيتي الو ناب سماي العلو زرقحمو بمعلتات دمسي اتي سابعي ملأخ نسو ملأخت كنفح مستدالوه نتي مستير أب ملأخ كم كأكمتي نوتهم باروتو نبيات زبسرهم شيوخ في السماء إمبر دقمسي زمن أي كغونني إلو بتي نسمعين أو زلون نمدرن أو زلون نبحرن أو زلون زفتر نزل عالم هي وكوين زنبر محاله እቲ ካብ ሰማይ ዝሰማዕክዎ ድምፂ ከዓ ኪድሞ ነታ ኣብ ኢድ እቲ ባሕርን ምድርን ደው ኢሉ ዘሎ መልኣኽ ዘላ ንእሽተይ ግንፅልቲ መፅሓፍ ውሰዳ ኢሉ ከም ብሓድሽ ምሳይ ተዛረበ ናብቲ መልኣኽ ከይደ ድማ ነታ መፅሓፍ ሃበኒ በልኮ ንሱ ከዓ ውሰዳ እሞ ብልዓያ ንከብድኻ መሪር ክትገብሮ እያ ካብ ኣፍካ ግና ከም መዓር ጥዕምቲ ክትከውን እያ እታ ንእሽተይ መፅሓፍ ከዓ ኣብ ከብዲ እቲ መልኣኽ ካብ ኢድ እቲ መልኣኽ ወሲደ በላዕክዋ ኣብ ኣፈይ ከም መዓር ጣዕመትኒ ምስ በላዕክዋ ግና ከም ከብደይ መረረ እሞ ከም ብሓድሽ ከዓ ኣብ ልዕሊ ብዙሓት ህዝብታትን ኣህዛብን ቋንቋታትን ነገስታትን ክትንበ ይግባእካ እዩ ተባህለለይ ይብል ዮሃንስ ብዛዕባ ዝራእይ እዚ ዝርኢ ዘሎ መን እዩ ዮሃንስ ሓደ ብርቱዕ ካልእ ብርቱዕ መልኣኽ ኣብቲ ብርቱዕ መልኣኽ ማለት እዩ ካልእ ኢሉ ሕጂ ኣብቲ ምዕራፍ 5 እውን ብርቱዕ መልኣኽ ዝብል ኣሎ እቲ ብርቱዕ መልኣኽ ኣብኡ ደሎ ምን ኢልና ነርና ገብርኤል ኢልና ነርና እዚ ብርቱዕ መልኣኽ እዚ ግና ብደመና ተወንዚፉ ካብ ሰማይ ክወርድ ከሎ ሪእኽዎ ኣብ ልዕሊ ርእሱ ቀስቲ ደመና ኣሎ ገፁ ከም ገፅ ፀሓይ እጋሩ ከም ኣዕኑድ ሓዊ ዝነብል እዩ እዚ ክርስቶስ እዩ ክርስቶስ ከም ዝኾነ ዝነገረና ቃል ኣምላኽ እዩ
بدمنا كم زخدة قويتنا مدحينا نفلتنا نسماي كعرق كله أب قبري أبرأي أبرأي مقرف حادث أصشعته قويتا يسوس نفس سماي كعرق كله بدمنا سماي كم زخدة مالتيو سلزي أبرأيون ببقزي أخن رئيونا إذا مسبلة دما نرأيو عرقي كابي انتم كا دمنا تقبلتهم دمنا تونزيفو نقول له بزي اجي ويتا عرك اللغة نرأيو عرقمو دمنا تقبلوا إذا برتو مال أخذ دمنا تونزيفو له أب سمايكا كورت كلوري أخوي لنا له أبلعرو استنتع له قصد دمنا له قصدي له أب قصو خا أنت أيو كم تحيو أب أقول خا حاجودو زخانة حاوز رسن أب رأي حدا كمي لنا قصو مالتي إذا أبي الكورسوس مخانو إنا مجمري أنا الرجاء قدر لازم الأخذي إذا برتعو دمنا تونزي فزولو كأست دمنا دلو ها أحايز مثل قارو دمارة سين زخانة أبي منا إيدو كاب شوعته خبت له أبون كم كلت بلع سيفي يوز تريدون كم تابع حيلي تبرز أحاي إيو أقارو أب عصرت حموشته مالتي نايك قدامي معرف رأيي أقارو أب حاجو دو 5 سنة زنتبرق أسرازي ليبانوس يو زوت كم دهاي وزح ماتي لنا له እግዚአብሔር ይመስገን ማለት እግዚአብሔር አበ ሊቋስ ምዕራፍ 21 ካ ይነግረና ማለት እዩ ርግፀኛታት ንምዃን መን እዩ እዚ መልአኽ እዚ መን እዩ እዚ ብርቱዕ እዚ ከምዚ ዝኣመሰለ ነገር ዘለዎ መን እዩ ንዝብል ኢና ብቃሉ እንረጋግፆ ዘለና ማለት እዩ እግዚአብሔር ይባረክ ኣብ ሉቃስ ምዕራፍ 21 ጥቕሲ 27 ካ ጎይታ ኢየሱስ ብዘመና ከም ዝመፅእ ይነግረና ማለት እዩ ዝያዳ ኣምላኽ ከም ዝኾነ ዘረጋግፀልና ብቃሉ ኢና እንብሎ ማለት እዩ ኣብ ጥቕሲ 27 21 ናይ ሉቃስ ሽዑ ወዲ ሰብ ምስ ብዙሕ ሓይልን ግርማን ብደመና ሰማይ ክመፅእ ከሎ ክሪእዎ እዮም ኢሉ ጎይታ ክመፅእ ከሎ ሓደ ምልክቱ እዚ ማለት እዩ ብደመና ሰማይ ሽዑ ንሱ ወዲ ሰብ ማለት ክርስቶስ እዩ ብዙሕ ሓይሊ ግርማ ዘለዎ ማለት እዩ ብደመና ሰማይ ክመፅእ ከሎ ክሪእዎ እዮም ኣብ ራእይ ምዕራፍ 1 ጥቕሲ 7 እውን ከምኡ እዩ ዝብለና እነሆ ብደመና ይመፅእ ኣሎ ኩለን ዓይንቲ እቶም ዝወግኡ ከዓ ክሪእዎ እዮም እሞ ብዘለዋ ዓሌታት ምድሪ እውን ክበኽዩ እዮም ኣሜን ይብል ማለት ክርስቶስ ክመፅእ ከሎ ኩሉ ሰብ እዩ ዝርእዮ ኣብ መጨረሻ ግዜ ማለት ሓጢኣተኛ ዋላ ዝፈትዎ ዘይፈትዎ ክርእዮ ሽዑ እቶም ዘይበኽዩ እቶም ዝበኽዩ መን እዮም እቶም ንክርስቶስ ዝኸሓድዎ እዮም እቶም ዘየለለዩ እዮም ብዝያዳ ከዓ ንእስራኤላውያን ከምኡ ይብሎም እዩ ማለት እዩ ነቲ ጥቕሲ ሕጂ ብዙሕ ኣይክንሪኦን ኢና ኣብ ዘካርያስ ግን ከምኡ ኢሉ ኣሎ ማለት እዩ እግዚአብሔር ይመስገን ስለዚ እግዚአብሔር ይመስገን ንሕና ንክርስቶስ ብቃሉ ኢና ንፈልጦ ዘለና ምሽ ኣብቲ መጀመርያ ግዜ ግን እግዚአብሔር ከዓ ብኣካል ሪኦሞ እዮም እቶም ሃዋርያት ማለት እዩ በቲ ግዜቲ በቲ ቀደም ሃዋርያት ማለት እዩ ሕጂ ዝኩሉ ከዓኒ ንዮሃንስ እዩ ነጊርዎ ደሎ ኣብዚ ማቴዎስ ክንሪኦ ከለና ግን ጎይታ ኢየሱስ ክርስቶስ ይባዕሉ ከመይ ገይሩ ምፅኣቱ ከም ዝመፅእ ብደመና ብዓቢ ክብሪ ብግርማ ከም ዝመፅእ እዩ ማለት እዩ ሕጂ ነዛ መፅሓፍ ኣብዚኣ ብዛዕባ እዚኣ ኩሉ ዝዛረብ ዘሎ ድማ ብዛዕባ እታ ሸብዓይቲ መለኸት ምምፅኡ ዝገልፅ ዘሎ መን እዩ ጎይታ ኢየሱስ እዩ
እቲ ብነቢያቱ ዝተዘረበ ድማ ዘፈጽሞ ንሱ እዩ ማለት እዩ ኣብ ዕብራውያን ምዕራፍ 12 ጥቕሲ 1 ድማ ንጎይታ ንሕና ከዓ ብክንዲ ዝኣክል ደመና ማለት እዩ ምእንቲ እዚ 12 ዕብራውያን ጥቕሲ 1 ምእንቲ እዚ ንሕና ድማ ብክንዲ ዝኣክል ደመና ምስክር ተኸቢብና ኣለና ንኩሉ ዝከብደና ነቲ ዝጠበቐና ሓጢኣት ነርሕቕ በቲ ኣብ ቅድሜና ተሓንፂፁና ዘሎ መቀዳዳሚ ከዓ ብትዕግስቲ ንጉዮ ይብለና ማለት እዩ ንሕና ብክንዲ ዝኣክል ደመና ክብል ከሎ ንሕና ብክንዲ ዝኣክል ናይ እግዚኣብሔር ክብሪ ናይ እግዚኣብሔር ምሕረት ጎይታ የሱስ ኣብ ምድሪ መፂኡ መይቱልና ብመንፈሱ ከዓ ብዙሕ ነገር ብቃሉ ከዓ ብዙሕ ነገር ዝጠገብና ኢና እሞ በቲ ተሓንፂፁልና ዘሎ ብዙሕ ነገር ዝረኣና ኢና እሞ በቲ ተሓንፂፁልና ዘሎ መገዲ ከዓ ክንከይድ ይግባአና እዩ ንክርስቶስ ብዓብይ ፀጋ እናረኣናዮ ክንምስክረሉ ከዓ ይግባአና እዩ ማለት እዩ እግዚኣብሔር መስገን መድሓነ ዓለም ምዃኑ ዝድሓና ዝተፈወስና ንእግዚኣብሔር ርኢናዮ ኢና ንብል ምክንያቱ ተዳሕሲስና ኢና ብኡ እዚ ቃል እዚ ህያው እዩ በዚ ቃል እዚ ከዓ ንሕና ህያዋን ኢና ኢሉና ማለት ኣነ ህያው እዮ መስኻትኩም ከዓ ህያዋን ኢኹም ኢሉና ስለዚ ንሕና ከዓ ነቲ ህያው ምዃኑ ዘይፈልጥ ከዓ ህያው ኣምላኽ ህያው ከም ዝገበረና ክንነግር ክንመስክር ሓላፍነት ኣለና ማለት እዩ ብነፃ ዝተዋሃበኩሞ ብነፃ ሃቡ ኢልዎም ንሃዋርያት ምሽ ንዓና ከዓ ዘሰይም እዩ ማለት እዩ እግዚኣብሔር ይመስገን ኣብ ራእይ 1:7 ቢበያ ኣብ 11 ናይ ራእይ ጥቕሲ 12 ከዓ እቶም ክልተ ምስክር እዮም ማለት እዩ እዚኣቶም ነጀው ደይብ ዝብሎ ዓው ዝበለ ድምፂ ካብ ሰማይ ሰምዑ ብደመና ድማ ናብ ሰማይ ደየቡ እሞ እቶም ፀላእቶም ጠመትዎም እናረኣይዎም ፀላእቶም 3 መዓልቲ ኣብቲ ምድሪ ተደርብዮም ውዒሎም እዮም እዚኦም ክልተ ነቢያት ማለት ክልተ ነቢያት ሓደ ኤልያስ ብርግፅ እዩ ዝበሃል ካልኣይ ከዓ ገለ ሰብ ሙሴ ይብል እዩ ገለ ሰብ ከዓ ሄኖክ ይብል እዩ በቲ ኣብዚ ፅሑፍ ዘሎ ንሙሴ እዩ ዝብል እቲ በቲ ተኣምራት ዝገበርዎ በቲ ከይሞተ ደዓረገ ምስ ኣምላኽ ተጓዒዙ ዝኸደ ከዓ ሄኖክ ስለ ዝኾነ ምስ ኣምላኽ ከዓ ክምለስ ዘለዎ ከዓ ሰብ እንታይ ይብል ሙሴ መይቱ ስለ ዝኾነ እቲ ሰብኣይቲ እዩ ዝመፅእ እቲ ነቢይ ዝመፅእ እቲ ሄኖክ ዝመፅእ ይብል ማለት እዩ ስለዚ እዚኦም እንታይ ንኽብል እየ እዚኦም ክልቲኦም እቲ ዕዮኦም ምስ ወድኡ እቲ 3 ዓመትን ፈረቓን ተቃሊሶም እዮም ፀኒሕና ክንመፁ ኢና ተሓፈሻት ትምህርቲ ድሕሪ 3 መዓልቲ ፈረቓን ድማ መንፈስ ሂወት ካብ ኣምላኽ ኣተዎም በእጋሮም ቆሙ ነቶም ዝጥምትዎም ከዓ ብርቱዕ ፍርሃት ወደቆም ነጀው ደይብ ዝብል ዓው ብዝበለ ድምፂ ከዓ ካብ ሰማይ ሰምዑ ብደመና ድማ ናብ ሰማይ ደየቡ እሞ እቶም ፀላእቶም ጠመትዎም ፀላእቶም እናረኣይዎም ከዓ ኣምሊጦም እዮም ማለት እዩ ደይቦም እዮም ጎይታ ተዛሪብዎም እዩ ካብ ሞት ተሲኦም እዮም ስጋዕ ዕዮኦም ድውድኡ ፍቓድ ኣምላኽ ስለ ዝኾነ እቲ አንቲክራይስት ክቐትሎም ደስ ኢልዎም ማለት እዩ ነገስታት ምድሪ ህያባት እውን ተዋሃሂቦም እዮም ንዓታቶም እሳቶም ስለ ዝመትሎም እሳቶም ሓይሊ እግዚኣብሔር ምስኦም ከሎ ዕዮኦም ስጋዕ ድውድኡ ብከምዚ እዩ ፍቓድ ኣምላኽ እዩ ጎይታና የሱስ እውን ዓብ ኣምላኽ እዩ ንዓና ንኸድሕን ኣብ መስቀል መይቱ እዩ ስለዚ ጎይታና ምስ ተስአ ድሕሪ ትስኣይ ክዓርግ ከሎ ርኢናዮም እዚኦም ከዓ መይቶማ ተሲእዎም ድሕሪ 3 መዓልትን ፈርቓን ብደመና ሰማይ ከማን ክትወሲዶም ኣለዉ እሳቶም እወ እቲኣ ሬንቦ ብቀዳማይ እውን ተዛሪብናዮ ነርና እዚኣ ሬንቦ ኣብ ዘፍጥረት 9:13
ብማይ ከየጥፍኣ እግዚኣብሔር ንህዝቡ ቃል ኪዳን እያ ማይ ካሃርን ከሎ ሓደ ግዜ ሬንቦ ይኸውን እዩ ናይ ድሕንነት ምልክት እዩ ድሕሪ ሕጂ ንህዝበይ ብማይ ኣየጥፍኡን እዩ ብማይ ኣጥፍኡን እዩ ጎይታ ቃል ኪዳን ንህዝቢ ዝተገበረ እዩ ኣብቲ ክብሪ ዝፋን እግዚኣብሔር ከም ዘሎ ከዓ ኣብ ምዕራፍ 4 ርኢናዮ ኢና ማለት እዩ ስራሕ እግዚኣብሔር እዩ ኣብቲ ዝፋን ኣምላኽ እንታይ ከም ዘሎ ርኢና ነርና ምዕራፍ 4 እቲ ከም ዝጓዝም ኣንበሳ እዩ ከዓ ዓው ዝበለ ድምፂ ጨደረ ምስ ጨደረ ከዓ እቶም 7 ነጎዳታት ድምፆም ተሰምዐ ማለት እዩ ጎይታ የሱስ ሓያል ምዃኑ ብርቱዕ ምዃኑ እዩ ዘርኢ ማለት እዩ ንኣብነት ኣብቲ ምዕራፍ 5 ጥቕሲ 5 እንታይ ኢልና ነቲ ማሕተም ዝፈትሖ የለን ምስ በሎት መልኣኽ ዮሃንስ ኢሉ ክበኪ ከሎ እቲ ሽማግለ እንታይ ካብ ሓደ ካብቶም ሽማግለ መፂኡ ንዓ ኣይትብከ እቲ ካብ ነገድ ይሁዳ ዝኾነ ኣንበሳ እቲ ሱር ዳዊት ነቲ መፅሓፍ ክግንፅሎ ነ7 ማሕተሙን ክበትሖ ብቑዕ እዩ ከም ዝጓስም ኣንበሳ ሕጂ ካብ ነገድ ይሁዳ ዝኾነ ኣንበሳ ዝሓየለ እንስሳ እዩ ምሽ ጎይታ ሕጂ ከም ሓያል ኣይግሙቶን እዩ ከማን ናይ ኣንበሳ ሓይሊ ልዕሊ እዩ ሓይሊ እግዚኣብሔር ግን ከም ኣንበሳ ኮይኑ ከም ብርቱዕ ኮይኑ ልዕሊኡ ሓያል ከም ዘየሉ ብብርቱዕ ድምፂ ዝመፅእ ዘሎ ኩሉ ሓይሊ ዘለዎ ንኩሉ ነገር ናብኡ ክእክቦ ዝደሊ ጎይታ የሱስ ከም ብርቱዕ ኮይኑ እዩ ዝዛረብ ዘሎ ኢልና ኣሎ እግዚአብሔር ይባረክ ማለት ነው። ኣብ ዳንኤል ምዕራፍ 12 ወይ ከምዘር ኣብ ራእይ 22 10 ድማ በቲ ጊዜ ቀረባ እዩ እሞ ንቃል እዚ ትንቢት እዚ ፀሓፎ ኣይትሕተሞ ኢሉ ኣሎ ሕጂ ቀረባ ኢልዎ ኣሎ ኣብቲ ፀሓፎ ኢሉ ኣሎ ኣብዚ ግን ኣብዚ ፀሓፎ ኢልዎ ኣሎ ንቀረባ ጊዜ እዩ እዚ ነጎዳ ድምፂ ግን ሰምሐው ሳምወይ አይ ዶንት ኖ ከም ዝዋዘማ አንበሳ ሸውዓተ እቶም 7 ነጎዳታት ምስ ተራእዩ ኣነ ክፅሕፎ ደልኹ ኣብ ሰማይ ከኣነቲ እቶም 7 ነጎዳታት እተዛረብዎ ሕቶሞ ኣይትፅሓፎ ዝብል ድምፂ ሰማዕኩ ኢልና ኣሎ ስለዚ እቲ ድምፂ ዝሰምዖ ፀሓፎ ኢሉ ኣሎ እግዚአብሔር ይመስገን ኣይትፅሓፎ ሕቶሞ ጥራሕ ኢልዎ ኣሎ ንዮሃንስ ማለት እዩ እቲ ድምፂ ናይቶም ነጎዳታት ኣብዚ ምዕራፍ 10 ግን 12 ግን ድማ እቲ ግዜ ቀረባ እሞ ንቃል ትንቢት እዚ መፅሓፍ እዚ ኣይትሕተሞ ቀረባ እዩ ዝፍፀመሉ እዚ ትንቢት እዚ ማለት እዩ ኣብ ናይ በዓል ዳንኤል ግዜ ክብድ በለ እዩ ሕቶሞ ነዚ ቀረባይ ግዜ ይኮነን ሕቶሞ እዩ ተባሂሉ ዘሎ ኣብ ዳንኤል 12:7 እቲ ልሕፅንጣጢዕ እተገበረ ዓለባ ተኸደነ ይብል ኣሎ እዚ ልሕፅንጣጢዕ እተኸደነ መን እዩ ጎይታ የሱስ ክርስቶስ እዩ ኣብ ልዕሊ ማይ እቲ ርባውን ደው ዝበለ ሰብኣይ ንየማናይትን ንፀጋመይቲ እዳውን ናብ ሰማይ ኣልዒሉ ኣቢሉ ንሰማይ ኣቢሉ ኣልዓለ እሞ ንዘመንን ዘመናትን ፈረቃ ዘመንን እዩ ነቲ ሓይሊ ቅዱስ ህዝቢ ጠሪሶም ምስ ሰበርዎ ኩሉ ግዜ ነገር ኩሉ እዚ ነገር እዚ ክፍፀም እዩ ኢሉ በቲ ንኣምላኽ
نزل عالم هي كوين زنبر كمحل كله سمعكو يلو مالت إذا زمن فرقان دبل 3 عامة فرقاني كيف تسمي مالتيو إذا دو زبالة أب يمانيتين سقاماي إيدون ناب سماي على إيدون إلنا الله حجين تايبل الله زمنات فرق زمن نتي حيلي قدس حزبي مس أطفئوا كل إذن نجر زي كيف تسمي مالت فقاد أملاك كوينو نتي حزبي 3 عامة فرقان إتا أنت كرايس كوبلايو شعوب كاون دحركا كريستوس كمتي 3 عامة فرقان إتهم ملأختي علو حجي عبزي إتشابعي ملخت كنفح كله كابزن إذا حار الزمن هيكوني له هو مالت إذا أب بحرنا عمدن لك كم تا أب دانيال دلا أب بحرنا عمدن دلا إذا يمانا إيدو لله بخلتي أنا إذا وجن أمنا دانيال على إيدو حجي نتهم قدسان مالتيو عدة وهاي ولو أما ترشا جزء كان زيسأرو خريستوس كسعرهم مالتيو زمدري نوع أخوون مالتيو قويتا حزبو إكب مالتيو إتي ست أنا زمدري كقطعة أوري بزيادة أب كبابي أب يروساليم مالتيو اتنا أملاخ زبالة كله خرحق ويم تنسلست عامة فرقان سيطان توهيب ولو نسأرو خريستوس ما كم عبسب كويني إيو سيطان تسرح نوع زحقوز اللو مالتيو سلازي عبزا قزيا زي اتي قزيا سلسلة زي نرئيو رحق مسلنا خيليو كن كل جزء عبزي حسب يسرح مهلاو نكرسوس زخحدو كرسوس انت الكازهار مقعد سعد أسروها اللو قتلوها اللو سازي أنا قرب عيت نجر مالتي سازي بدي عبزي بحرين مدرن دو إلو زنبرة ملأخ دما نيمانيتي إيدو ناب سماي زرقها حجمان يزي كل جزء نرئي لنا زيادة خرد أنا زلوا من إيدو إلي دلوا كريستوس حجي بمعالتات إتي دمت إتي 7 ملأخ نسو ملأخت كنفح مستدالوة إتي مستير أملاخ كأكمتينة بارتو نبيات زبسرم شعوخ تسميو انبر دقيمسي زمن أيكخوننيو إلو بدي نسمعين أو زلون نمدرن أو زلون نبحرن أو زلون زفترة نزل عالم هي أو كوين زنبر محله دحرزي شعبعي ملخت منفحو أذي نتهم نبيات اتمستير أملاخ كأخمتي نتهم نبيات زبسرم كمو كفصم ينبر دقيمسي زمن أيكخوننيو إلو أتي بتنبيت مالتيو مجرشا جزي كخوني زبالو إجزابير بنبياتو جيرو زجبرو كفصميو إنبر زمن أيكخوننيو إلنا له أب عمود ويون أب عمود 3 شوعته እግዚአብሔር አምላኽ ምስጢሩ ንባሮቱ ነቢያት ከይገለፀ ገለ እኳ አይገብርን እዩ ስለዚ ብዛዕባ እዚ ትንቢት ተፈፂሙ ተዘሪቡ እዩ ስለዚ ጎይታ ንነቢያቱ ልኢኹ እዩ ኣብ ሉቃስ 1:7 ከዓ ከምቲ በቶም ካብ ጥንቲ ዝነበሩ በአብ ቅዱሳን ነቢያት እተዛረቦ አቤት ዳዊት ባሪኡ ቀርኒ ምድሓን ከተንሳአልና እዩ ስለዚ በቶም ነቢያት ገይሩ ክርስቶስ መድሓን ዓለም ምዃኑ ካብ ዘርኢ ዳዊት ከም ዝምፅእ ድንግል ከም ትወልድ እዚ
تزريبي مالتي كمو مدحنا عالم كم زمت تزريبي مالتي حجي بمن يتزريبوا بنبياته እግዚአብሔር ከአት بنبياته ወንመምጻእ ጎይታና ኢየሱስ ክርስቶስ ዝተዛረበ ድማ ክፍጸም እዩ ንዑ ከፈጽሞ ዝማ መን እዩ ጎይታ ኢየሱስ ድሕሪ ዝሻብዓይ መለኸሲ ዘመን ኣይክኸውን እዩ እቲ ተስፋ ዝሃቦ እቲ ብነቢያቱ ዝተዘረበ ክርስቶስ ክመጽእ እዩ ማለት እዩ ክርስቶስ ክመጽእ ከሎ እዚ ምድሪ ክልወጠና እዩ ማለት እዩ ጎይታ ክመጽእ ከሎ ነቶም ናቱ ክወስዶም እዩ እቲ ደይናቱ ከዓ መጨረሻ ግዜ ክኸውን እዩ ምምጻኣት ጎይታ ማለት ከዓኒ መወዳእታ ዓለም ማለት እዩ እዚ ዓለም ሓድሽ ክትከውን እያ ሓድሽ ምድሪ ሓድሽ ሰማይ እንዲ ክመጽእ ስለዚ ሻብዓይ መለኸት ናይ መጨረሻ መዓት እዩ ዝመስል ምክንያቱ ከምኡ እዩ ዝብለና ኣብ ራእይ 11 ተኣምኒብናዮ ኣሕዛብ ተቆጢዕዎም ብቁጥዑ መፂኡ ነቲ ንሙታት እትፈርደሉ ንባሮትካ ነቶም ነቢያት ቅዱሳን ስምካ ንዝፈሩ ንኣሽቱን ዓበይትን ዓስቦም ትህበሉ ነቶም መጥፋእቲ ምድሪ ከዓ እተጥፋእሉ ዘመን መፂኡ እዚ መዓስ እዩ ትሻብዓይ ማሕተም ምስተፈትሐ ማለት መለኸት ማለት እዩ ምስተበለ እዩ ኣብ ቆሮንቶስ ምዕራፍ 15 ቀዳማይ ቆሮንቶስ ጥቕስ 52 ብሓንሳእ ብቕፅበት ዓይኒ በቲ ናይ ድሕሪ ኩሉ መለኸት እቲ መለኸት ክንፋሕ እዩ እሞ እቶም ሙታት ድማ ብዘይሓልፍ ክትንስኡ እዮም ንሕና እውን ክንልወጥ ኢና ሕጂ እቲ ሻብዓይ ናይ መወዳእታ መለኸት ኢልዎ ልብዚ ኣብቲ ከዓ እቲ ሻብዓይ መለኸት ኢልና ኣሎ እቲ ሻብዓይ መለኸት ምስ ተነፍሐ ከዓነ ኣብ ምዕራፍ 11 ኣብ ጥቕሲ 18 ከዓ ፍርዱ ከም ዝህብ ነቲኦም ዘይኣምኑ ከምዚ ናብ ፍርዲ ከም ትኾኑ ነቲኦም ከዓ ተስፋ ከም ዘለዎም ኣኽሊል ከም ዘለዎም ጎይታ መርሓባ ከም ዝብሎም ዝውዳእሉ ግዜ እዩ ናይ ምድሪ ነገር ማለት እዩ ነናቱ ከምቲ ነቲ ሓሰር ኣብ ሓዊ ነቲ ስርናይ ከዓ ኣብ ቆፎ ዝንበሉ ከምኡ ኣብ የማኑ ዝቕመጥሉ እቶም ናቱ እቶም ዘይናቱ ከዓ እቶም ዘይተቐበልዎ ከዓ ናፍቲ ሲኦል ዝኸድሉ ኣብቲ ፀጋሙ ዝኸዱ ማለት እዩ ፍርዲ ናይ መጨረሻ ምዃና እዩ ዘርእየና ብዛዕባ እታ እወ ማለት ብዛዕባ እዛ ንእሽተይ መፅሓፍ ድማ እቲ ካብ ሰማይ ዝመፅእ ዝሰማዕኩሞ ከዓ ድምፂ ከዓ ኪድ እሞ ነተን ኣብ ኢድ እቲ ኣብ ባሕርን ኣብ ምድርን ደው ኢሉ ዘሎ መልኣኽ ዘላ ንእሽቶ ግንፅልቲ መፅሓፍ ውሰዳ ኢሉ ከም ብሓድሽ ተዛረበኒ ናብቲ መልኣኽ ከይደ ድማ ነታ መፅሓፍ ሃበኒ በልኮ ንሱ ከዓ ውሰዶ እሞ ብልዓያ ንክብትኻ መሪር ክትገብሮ እያ ኣብ ኣፍካ ከዓ ከም መዓር ጥዕምቲ ክትከውን እያ ነታ ንእሽቶ መፅሓፍ ከዓ ካብ ኢድ እቲ መልኣኽ ወሲደ በላዕክዋ ኣብ ኣፈይ ከም መዓር ጣዕመትኒ ምስ በላዕክዋ ከዓ ከም ከብደይ መረረኒ ኢሉሎ ስለዚ ከም ብሓድሽ ሕጂ እዚኣ መፅሓፍ እዚኣ እታ ማሕተም እያ ዘለዋ እያ ማለት እዩ እቲ ቃል ኣምላኽ ጥዑም እዩ ምሽ እቲ ኣብ ውሽጥኻ ዘሎ ሓዘንን ምረትን ግን ኣሎ ማለት እዩ እቲ ቃል ኣምላኽ ነቲ ሓጢኣትካ የርሕቆ እዩ ማለት የርኤካ እውን እዩ እሳ ግን ጃጅሜንቲ ፍርዲ እያ ሒዛ ደላታ መፅሓፍ ፍርዲ ንመን እዩ ነቶም ንጎይታ ዘይተቐበልዎ ማለት እዩ እቶም ንጎይታ ተቐበልዎ እሞ ኣብ የማን ኣብ ኣለዎ እሱ ኣምላኾም ክኸውን እዩ ንሳቶም እውን ምስኡ ክነብሩ እዮም ኢልና ኣሎ ሕጂ ምረት ኣብቲ ዘይደሓነ ህዝቢ ኣለዋ ማለት እዩ
ሓጢኣት ቁጣዓይ ዝመልኦ ወዲ ሰብ ሓጢኣት ዘለዎ ሰብ እዩ ሓጢኣቱ ብኹራ ብነድሪ ዝኸውን ነገር የለን ብምፍርራሕ እውን ዝኸውን የለን ብምሕረት ኣምላኽ እዩ ኩሉ ስለዚ ንሕና ተማሂርና ኢና እምበር እቲ መፅሓፍ እቲ ፍርዲ እዩ ማለት እዩ ንስኻሲ ተሓሪትካ ብደምካ ንኣምላኽና ዝኾኑ ካህናትን ነገስታት ጌርካ ኢኻ እሞ ንስኻ ነዚ መፅሓፍ እዚ ብዙሓት ዓሌትን ቋንቋታትን ኣህዛብን ህዝብን ዝተፈላለዩ ቋንቋታትን ንኣምላኽ ዝኾኑ ብደምካ ዓዲካ ኢኻ ስለዚ ንስኻ ነቲ መፅሓፍ ክትቅፅሎ ነቲ ማሕተም እውን ክትፈትሖ ብቑዕ ኢኻ ስለዚ ነቶም ዝኣመኑ ዘበሉ እንታይ ኣለዎም ብደም ክርስቶስ ካህናትን ነገስታትን ተባሂሎም ኣብ የማን ኣብ ዝነብሩ ማለት እዩ ኣብዚ ምዕራፍ 21 ናይ ራእይ ካብቲ ዝፋን እውን ዓው ዝበለ ድምፂ እንሆ ድንኳን ኣምላኽ ምስ ሰብ ንሱ እውን ምሳታቶም ክነብር እዩ ንሳቶም ከዓ ህዝቢ ክኾኑ እዮም ኣምላኽ እውን ባዕሉ ምሳታቶም ኣምላኾም ክኸውን እዩ ስለዚ ኣምላኽ ባዕሉ ምሳና ኣብቲ ዘለዎ ክንከውን ኢና እዛ ሰማይ እዚኣ ክትሓልፍ እያ እዛ ምድሪ እዚኣ ክትሓልፍ እያ ሓድሽ ሰማይ ሓድሽ ምድሪ ሓዳስ ኢየሩሳሌም እዛ ብኢየሩሳሌም ትበሃል እዚኣ ደይኮነስ ሓድሽ ኢየሩሳሌም እግዚኣብሔር ኣብ ምድሪ ክነግስ እዩ ኩሉ ሰብ ናብ ምድሪ ሓድሽ ምድሪ ኣሎ ማለት እዩ እዛ ምድሪ እዚኣ ደይኮነስ ሓዳሽ ምድሪ ኣላ ሓዳሽ ሰማይ ኣላ ስለዚ ኣምላኽ ንሕና ምስ ኣምላኽ ኢሉ ንራእይ ዝረኣዮን ዮሃንስ እዩ ኩሉ እቲ ብክርስቶስ ዝኣመነ ዘበለ ምስ ኣቦ ከም ዝነብር እሱ ከም ዘብርሃሉ እሱ ከም ዝኾነ መቕደሱ እሱ ከም ዘብርሃልና እዩ ዝነገረና እግዚኣብሔር ኣምላኽና ተባረኸ ይኹን እዋ ኣብ ኤርምያስ ምዕራፍ ህዝቅኤል 3 ብዛዕባ እዛ መፅሓፍ ዝመፅእ ማለት እዩ ካብ 1-3 ንሱ ከዓ እታወስ ሰብ ዝረኸብካዮ ብላዕ ነታ ጥቕልቲ መፅሓፍ ብልዓያ ኬትካ ድማ ንቤት እስራኤል ተዛረቦም በለኒ ሽዑ ኣፈይ ከፈትኩ ንሱ እውን ነታ ጥቕልቲ ኣብልዓኒ ንሱ ከዓ እታ ወዲ ሰብ ከብድኻ ፅገብ ውሽጢ ከብድኻ እውን በዛ ኣነ ዝህበካ ጥቕላል ምልዓዮ በለኒ ሽዑ በላዕክዋ ኣብ ኣፈይ እውን ጥዕምቲ ከም መዓር ጣዓመት ስለዚ እቲ ኣብ ኣፍካ ጥዑም እዩ ትቃል ኣምላኽ ይመሰካ እዩ ጥዑም እዩ ማለት ኣብ ከብድኻ ደሎ ድማኒ ኩሉ ሓጢኣትን ሓዘንን ዘልቅቕ እዩ ማለት እዩ ምረት እዩ ማለት እዩ ከቢድ ፅሑፍ እዩ ዘለዎ ዕዳ እዩ ዘለዎ እቲ ምረት እቲ ሓዘን ድማ ንሱ እዩ እቲ ሓጢኣት ሰብ እዩ ማለት እዩ ካብቲ ጃጅሜንት ዘውፅእ ነዚ ፍርዲ እዚ ነቲ ህዝቢ ካብ ፍርዲ ከመልፅ ንገሮ ኢልዎ ኣሎ በለኒ ከዓ እታ ወዲ ሰብ ናብ ቤት እስራኤል ኪድ ብቓላተይ ከዓ ተዛረቦም ኢሉ እንታይ ኢሉ ክዛረቦም ማለት እዩ ክምለሱ ካብ ሓጢኣት ካብ ፍርዲ ንኸምልጡ እታ መፅሓፍ ሒዛቶ ዘላ ጃጅሜንት እዩ ፍርዲ እዩ ንህዝቢ እዩ ስለዚ እቲ ጥዑም ነገር ናይ እግዚኣብሔር ቃል እዩ እቲ ጃጅሜንት ከዓ ኣሎ ማለት እዩ እቲ ህዝቢ እቲ ዘይደሓነ ህዝቢ ክምለስ ግን ኪድ ንገሮ ኢልዎ ናብ መን ናብ ህዝቢ እስራኤል ማለት እዩ እና እግዚኣብሔር ይባረኽ ኣብ ምዕራፍ 2 ናይ ህዝቅኤል ምዕራፍ 1-2 ኣብ 50 መዓልቲ ናይቲ ወርሒ ካብቲ ንጉስ ዓቅም ዝተማኸሩላ 50 መዓልቲ ኢሉ እዚ ራእይ ዝርየሉ ዘሎ እዩ ማለት እዩ ኣብ ጥቕሲ 14 ድማ እቶም እንስሳ ከዓ ከም በርቂ ይጎዩ ይመስሉ ነበሩ ዝኾነ እቲ ዋና ነገር ብዛዕባ እታ መፅሓፍ ዝመፀ ልክዕ እታ ኣብ ምዕራፍ 5 ዘላ መፅሓፍ ጎይታ የሱስ እታ መፅሓፍ እቲኣ እቲ ዮሃንስ በኺ ነይሩ ብሰረቲ ብርቱዕ መልኣኽ ነዚ መፅሓፍ እዚ ዝግንፅሎ ዝፈትሖ ስለ ዝተሳእነ ኢሉ ብርቱዕ ክዛረብ ምስ ረኣየ ዮሃንስ በኺ ነይሩ ስለዚ እዚኣ መፅሓፍ እዚኣ ፍርዲ
ነቶም ንኣምላኽ ዘየብሉ እዮም ነቶም ዝኣመኑ ግን ካብዛ ፍርዲ እዚኣ ጎይታ ካብ የማን ኣብ ወሲድዋ እዩ ኣቦ ወሲድዋ እዩ ንዕኡ ተዋሂባቶ ብኡ ዝኣምን ዘበለ ከዓ ኣምሊጥ እዩ ስለዚ እቲ ዝኣምን ግን ኣብ ፍርዲ ዘለዎ ፍርዲ ዝፍረድ ገበነኛ እዩ ሓቀይ ጃጅመንት እያ ሒዛ ደላ ፍርዲ እያ ሒዛ ደላ ስለዚ እግዚኣብሔር ኣምላኽ ካብ ፍርዲ ኣምሊጥና ኣሎ ክብሪ ኩሉ ንኣምላኽ ይኹን ስለ ዝነበረና ግዜ ንኣምላኽ ነመስግኖ ስለ ኩሉ ተኣምራቱ ክብሪ ዕቤት ይውሰድ ስለ ዝቃል እውን እግዚኣብሔር ይባረኽ ካባይ ዝኾነ ነገር የለን ክሉ ክብሪ ንኣምላኽ ይኹን ህድኣት ድማ እግዚኣብሔር ኣፀቢቐ ከብዝሓኪየ ክባረኸኪየ ሓይለ ክበኪየ ፀልማት ዘበለ ክንትጠልከ ይልክሎ ፍሕሶ ኣጋንንቲ ኣባኺ ይሰርሕኒዩ ማሕለ ኣጋንንቲ ኣብ ቤትክ ይሰርሕኒዩ ጥንቆላ መተት ኣብ ዓለትክ ይሰርሕኒዩ ዝተቐየምክዮ ነገር ተልዩ ግን ምሕረት ግበርኒ ዝኾነ ሰብ ይልክሎ ጎይታ شبي معري شي شبي حلالي ባረኸ ይኹን امين እግዚአብሔር ኣምላኽ ባርክኒ ይኹን ኣምላኽ ኣሜን ኣሜን እግዚኣብሔር ኣምላኽና ብጣዕሚ ግዜ ከይዱና ኣሎ ኤሱ ኣመስግነልና ጥዕመኪ ተኮይኑ ተባረኺ እሺ ማተይ ኩሉ ሓትከን ሰላም ሰላም ኤንሴ طبعا ተባረኺ ኢንተርኔት ኣብይና ከዓ ተቆፂኡ ኢለ ግን ኣብይክምሽ هو ብዙሕ ክስታይ ነይሩ ፃብኦት ነይሩ ግን ድሓኒ ኣይተረፍኩን እግዚኣብሔር ይባረክ ክብርና ኣምላኽ ኢንተርኔት ይኸውን ኢንተርኔት እዩ هو ሓደ ኢንተርኔት ድሓር ባተርያ ካብ ጠፊኣትምና ከዓኒ ወፅአ ነይሩ ደጋ ሓንሳሲ